ሆፕ ሕጂ ስማዕ ኣለኹ መስለኒ፣ ዘይተጋግየ። ሕጂ ስማዕ ኣለኹ ድምፂ? Still muted. Oh my goodness. ሕጂ መጻኩም ድምፂ? ስማዕ የለን ድምፂ? Yes፣ መፂኡ። Thank you, thank you, thank you, thank you. ኣብዚኣ ምዃን ላይቭ ክንገብራ እዚኣ ናይ ፌስቡክ። Why is it? Okay, shut it now. Okay, yeah፣ ጽቡቅ ስማዕ ኣሎ መስለኒ ሕጂ። Thank you ኩላኹም እቲ ሓበሬታ ትብሉ ጸናሕኩም። መጀመርታ እንድሕር ናብ ኩሉ ሰብ ክባጻሕ ሸር ኢልኩሞ ጽቡቅ ነይሩ። ብሓንሳብ ኮይና ኩላትና ኢሂን ምሂን ምስ ተባሃልና ነርና ማለት እዩ። ከመይ ቀኒኹም? ኣብ ዘለኹሞ ሰላም ቀኒኹም ክትኮኑ ከዓ ተስፋ ይገብር። ኣነ እግዚኣብሔር ይመስገን ጽቡቅ ኣለኹ ማለት እዩ። ንስኹም እውን ካብቲ ኣነ ዘለኹዎ ንላዕሊ ጽቡቅ ክትህልዉ ወይ ድማ ካብቲ ኣነ ዝሓስቦ ንላዕሊ ጽቡቅ ክትህልዉ ከዓ ይምነየልኩም ማለት እዩ። ኣይ ሎማዓንቲ እንሪኦ ኣርእስቲ ወይ ድማ ንዛረበሉ ኣርእስቲ ኣብ መቸም ኣጋጢሙና ዘሎ፣ I think ንኩሉ ሰብ ብሩህ ይመስለኒ። ተጋጢሙ ዘሎ ነገራት ወይ ወሪድና ዘሎ ወይ ወሪድናዮ ዘለና ኣዝዩ ኣብ ዘሰክፍ ደረጃ በፂሕና ከም ዘለና I think ንኩሉ ሰብ ብሩህ እዩ። ኣብኡ ሞር ክዛረብ ኣይኮንኩን ወይ ብዛዕባ እቲ ግዳይነት ሞር ክዛረብ ኢለ ኣይኮንኩን። መጀመርታ ነቶም ኩሎም ኣሕዋትና ህይወቶም ስኢኖም ዘለዉ መንግስቲ ሰማያት ኣዋርሶም፣ ነቶም ሓሚሞም ቆሲሎም ዘለዉ ድማ ሙሉእ ምሕረት ይግበረሎም። ከምኡ ድማ ንስድራ ቤቶም ብምሉኦም ድማ መፀናንዒ ካብ ኣምላኽ ይወሃቦም ማለት እዩ። So ነቶም ዝተረፍና ድማ ሰላምና ይሃበና ኣምላኽ ወይ ድማ ሰላም ይሃበና። Actually ኣምላኽ ክን እንኳ ሰላም ዝበካ ባዕልኻ ኢኻ ሰላም ትፈጥር። But nevertheless ነቲ ሰላም ዝህበና ኣምላኽ እውን ንዕኡ መታን ሰላም ክህበና እውን ናትና ፃዕሪ ወይ ድማ ኣእምሮና ክኸፍተልና ድማ ኣምላኽ ይሓግዘና ማለት እዩ። መጀመርታ ሰለስተ ርእሲ ሎማዓንቲ ሒዘ ዘለኹ ወይ ድማ ብሰለስተ ነጥብታት ክዛረብ መፅእ ዘለኹ። ቀዳማይ ብዛዕባ ሳዕቤን ዘይኮና ብዛዕባ ጠንቂ ክንዛረብ ኣለና። ካልኣይ ሶሻል ሚድያ ከመይ ይመስል ብዓብዩ ሪኢኹም ኣለኹም። ሶሻል ሚድያ ዝግበር ዘሎ ብዙሕ ነገራት ኣዝዩ ደሰክፈካ፣ ከም ማሕበረሰብ፣ ከም ሰብ፣ ከም ውልቀ ሰብ ኮንካ ትፈርሕ፣ ከም ማሕበረሰብ ኣብ ትፈርሓሉ ደረጃ ዝበፃሕናሉ ብዙሕ ቦታታት ወይ ድማ ከይድታት ኣሎ ማለት እዩ። እዚ ከዓ የሰክፈካ ማለት እዩ። ሳልሳይ ድማ ወነንቲ ሓሳባትና ክንከውን ማለት እዩ። ከመይ ጌርና ኢና ወነንቲ ሓሳባትና ንኸውን ዝብል ክንርኢ ኢና ማለት። ስለዚ ኣብዚአን ሰለስተ እዚአን እየ ኣተኪረ ክዛረብ ማለት እዩ። መጀመርታ ክንዛረበሉ ዝደሊ ኣርእስቲ ወይ ድማ ክንሓስበሉ ዝደሊ፣ መጀመርታ ሓደ ሰብሲ ከመይ እዩ ፋንክሽን ዝገብር ወይ ድማ ኣነሲ ነዚኣ ቪድዮ ክሰርሓ ወይ ድማ ነዚኣ ላይፍ ንክወፅእሲ ከመይ ከመይ ይበፅኤልኩም ትምሱ ሓስቡ። So መጀመርታ ትሰምዕ፣ ራይት? ትሰምዕ ወይ ትርኢ። ሓደ ሰብ መጀመርታ ይሰምዕ ወይ ይርኢ፣ ብዙሕ ነገራት ይሰምዕ ይርኢ እሞ ድሕሪኡ ምስ ሰምዐ ምስ ረኣየ እቲ ዝሰምዖ ዝረኣዮ ብምሉኡ ናበይ ዝኸይድ? ናብ ነቑሕ ኣእምሮ እዩ ዝኸይድ ወይ ድማ ናብ ኮንሽስ ማይንድ ማለት እዩ። ናብ ነቑሕ ኣእምሮና ምስ ከደ ካብኡ ድሕሪኡ ናበይ ይኸይድ? እንድሕር ተቐቢልናዮ፣ እንድሕር ኣፕሩቭ ጌርናዮ፣ ኦኬ ክሰምዖ ኣለኒ፣ ክዕዘቦ ኣለኒ፣ ክኽተሎ ኣለኒ፣ ተቐቢለዮ ኣለኹ እንድሕር ኢልና ፍቓድ እንድሕር ሂብናዮም ናብ ትሕቲ ነቑሕ ኣእምሮና ይሓልፍ ማለት እዩ። ኣብ ትሕቲ ነቑሕ ኣእምሮና ምስ ሓለፈ ድሕሪኡ ኣውቶማቲካሊ ምርጫ የብልናን። ሓንሳብ መሪፅና ምስ እተናዮ ድሕሪኡ ምርጫ የብልናን። ድሕሪኡ ነቲ ዝሰማዕናዮ ፀርፊ ክኸውን ይኽእል፣ ባእሲ ክኸውን ይኽእል፣ ዝኾነ ክኸውን ይኽእል ብዘየገድስ ንዕኡ ነቲ ዝኣተወ እቲ ትሕቲ ነቑሕ ኣእምሮና ንብሎ ድማ እንታይ ይገብሮ? ስምዒት ይፈጥረሉ ማለት እዩ። ምክንያቱ ሄይ ተበገስ፣ መልእኽቲ ተቐቢለ ኣለኹ፣ ተበገስ ይብል ማለት እዩ። ተበገስ ምስ በለ እቲ ስምዒት እንታይ ይኸውን ሽዑ? ብቐጥታ ሽዑ ናብ ኣክሽን ይኸይድ ማለት እዩ። ድሕሪኦም በዓል ኢድ ምህራም፣ ምፅሓፍ፣ ምንባብ፣ ካሊእ ካሊእ ዝመፁ መወዳእታ እዮም ማለት እዩ። እቲ ቀዳማይ ዝመፅእ እቲ ብደገ ዝመፅእ ዘረባ፣ እቲ ሓሳባት እዩ መጀመርታ ማለት እዩ። ትርኢ ወይ ትሰምዕ ወይ ኣብ ከባቢኻ ዘሎ ትዕዘብ እሞ ነቲ ዝተዓዘብካዮ ምስ ተቐበልካዮ ናብ ትሕቲ ነቑሕ ኣእምሮኻ ይኣቱ ማለት እዩ። ኣብ ትሕቲ ነቑሕ ኣእምሮኻ ምስ ኣተወ ድማ ነቑሕ ኣእምሮኻ እንታይ ይገብር? ናብ ስምዒት ይሰዶ ማለት እዩ። ሄይ ስምዒት ይቕይሮ ማለት እዩ። ንኣብነት ፍቕሪ እንድሕር ፀኒሑ ንሓንቲ ጓል ትሪኣ እሞ መጀመርታ ትሪኣ ምሽ፣ ምስ ረኣኻያ ዋው ሽኮሪና ቆልዓ ትብል ወይ ፅብቕቲ ቆልዓ ትብል። ድሕሪኡ ናብ ውሽጢ ናብ ትሕቲ ነቑሕ ኣእምሮኻ ትሰዶ ማለት እዩ። ትሕቲ ነቑሕ ኣእምሮኻ ሽዑ እንታይ ይገብር? ስምዒት የለዓዕለልካ፣ ተዛረባ፣ ኣብላ፣ ከምዚ ግበራ፣ ኤኒቲንግ ይረኣየካ ማለት እዩ። ድሕሪኡ እቲ ኣክሽን ትወስዶ ማለት እዩ። ልክዕ ደሴም ኣብ ምባኣስ እንድሕር መፅዩ፣ ኣብ ምቅያም እንድሕር መፅዩ፣ ኣብ ፀርፊ እንድሕር መፅዩ ልክዕ ደሴም ተመሳሳሊ። መጀመርታ ትሰምዕ ትርኢ ኢኻ። ሕጂ ስለዚ እቲ ቀዳማይ ክኸውን ዘለዎ እንታይ? እቲ ምርኣይን ምስማዕን እምበር እቲ ውፅኢት ውፅኢት እዩ፣ ዋላ ሓንቲ ዝዝረበሉ ነገር ኣይኮነን ማለት እዩ። ስለዚ ኣክሽን ዝገብር ሓደ ሰብ ወይ ድማ ሓደ ሰብ ናብ ኣክሽን ክገብር ዝደፍኦ ነገር እንታይ እንተልኩም፣ መጀመርታ ነቲ ዝረኣየን ዝሰምዖን ይዋህለል፣ ተዋህሊሉ ናብ ነቑሕ ኣእምሮ ይኣቱ፣ ካብ ነቑሕ ኣእምሮ ናብ ትሕቲ ነቑሕ ኣእምሮ ይኸይድ፣ ካብኡ ድሕሪኡ ናብ ስምዒት ይፍጠር፣ ድሕሪ ስምዒት ከዓ እንታይ ይኸውን? ኣክሽን ይመፅእ ወይ ድማ ውሳነ ይኸይድ ማለት እዩ። ስለዚ ከምዚ ጌርና ኢና ፋንክሽን ንገብር ማለት እዩ። በዚ ፋንክሽን ንገብር ዘለና ክንርዳእ ክንክእል ኣለና። ከመይ ኢና ንሰርሕ ማለት ሓደ ሓደ ግዜ ኣምላኽ እቲ ዝበለፀ ኣእምሮ ሂብና፣ ኣምላኽ እቲ ዝበለፀ ነገር ኣብ ዓለም ይህብና፣ ግን ከመይ ጌርካ ትሰርሓሉ ግን ኣይነገረናን ማለት እዩ። ኣንፎርቹኔትሊ ማኪና ክትገዝእ ከለኻ፣ እዚኣ ፎን ክትገዝእ ከለኻ፣ ሄድፎን ሲ ከመይ ትሰርሕ፣ ኣበይ ትጥውቕ፣ በየን ተብል፣ ብሙሉኣ እዚኣ እንታይ ትገብር እያ ትነግረካ እያ። ወረቐት ኣላ ትመፅእ ምሳ ምሽ ባኮላ። ኣእምሮና ግን ንኣብነት ነዚ ኣይፎን እዚኣ ዝሰርሐ መን እዩ? ነዚ ኣይፎን እዚኣ ዝሰርሐ ስቲቨን ጆብ እዩ ምሽ? ስቲቨን ጆብ ብኣእምሮ እዩ ሰሪሕዋ። ብኣእምሮ ሰርሓ ከሎ ነዚኣ ኩሉ ኣይነግረና እዩ፣ ኣበይ ከመይ ትጥወቕ ብለና ማለት እዩ። ነቲ ኣእምሮ ናይ ስቲቨን ጆብ ግን ከመይ ጌርካ ትጥቀመሉ ግን ኣይነገረናን ኣምላኽ። There is no ወላ ሓንቲ መፅሓፍ የለን ማለት እዩ። ባዕልና ኢና ሰርች ክንገብር ማለት ከመይ ጌርና ኣእምሮና ከመይ ከም ዝሰርሕ ክንፈልጥ ከም ዘለና ማለት። ስለዚ መብዛሕትኡ ግዜ ኣብዚ ንህሰ ኢና ማለት እዩ። ቀዳማይ ከመይ ከም ንሰርሕ፣ ከመይ ጌርና ኢና ውሳነ ንውስን፣ ስለምንታይ ኢና እዚ ውሳነ ንውስኖ ዘለና ብምሉኡ ክንፈልጥ ይግባኣና ማለት እዩ። ድሕሪኡ ብዛዕባ ሳዕቤን ክንዛረብ ንሕር ኮይና፣ ብዛዕባ ሳዕቤን ምዝራብ ኣድላይነት ኣይኮነን። ዝኾነ ሰብ ምስ ኣጋጠመ ብዛዕባ ዘጋጠመ ኣይኮንካ ትዛረብ፣ ስለምንታይ ኣጋጢሙ ኢልካ ንድሕሪ ትምለስ። ንድሕሪ ዘጋጠመ ኣጋጢሙ እዩ። ንኣብነት እዚኣ ሲ እዚኣ ቡን ድሕሪ ድፋእ ኣቢላ ኣብዚኣ ሲ ተደፊኣ ኣላ። ሕጂ ስለምንታይ ተደፊኣ ኢለ ንድሕሪ ዛረብ ኣለኹ ኮይነ ኣነ ትጸሊለ ኣለኹ ማለት እዩ። ንምንታይ ንዝተደፍአ ነገር ወይ ድማ ንዝኾነ ነገር ብዛዕባ እቲ ጠንቂ፣ ብዛዕባ እቲ ሳዕቤን እየ ዝዛረብ ዘለኹ፣ ብዛዕባ እቲ ሪዛልት እየ ዝዛረብ ዘለኹ። እንታይ ኢለኩም ነይረ ዓንተወይ? መጀመርታ እንታይ መፅኡ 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 መወዳእታ እቲ ኣክሽን፣ ኣክሽን ምስ ኮነ ከዓ ሳዕቤን ይመፅእ ማለት እዩ። ስለዚ ሓደ ሰብ መጀመርታ ንሓንቲ ጓል ምስ ረኣያ ወይ ሓንቲ ጓል ንሓደ ወዲ ምስ ረኣያቶም ደስ ይብላ ወይ ድማ ፅቡቕ ፊሊንግ ሂባ እሞ ድሕሪኡ እቲ ስምዒት ትቕበሎ፣ ምስ ተቐበለቶ ናብ ስምዒት ትቕየር፣ ድሕሪኡ እቲ ስምዒት ከዓ ኣክሽን ይወስድ። ኣክሽን ከዓ ከይዳ ክትዛረቦ ድያ ወይ የፍቅረካ ክትብሎ ድያ ወይ ቴሌፎንካ ትሓቶ ድያ፣ ዝኾነ ነገር ክኸውን ይኽእል ማለት እዩ። ልክዕ the same ኣብ ምባኣስ እንድሕር ኮይኑ ከዓ ከምኡ እዩ ማለት እዩ። መጀመርታ ትሰምዕ፣ ሰብ መጀመርታ መፂኡ ይበኣሰካኒ ወይ መጀመርታ መፂኡ ኣይቀያየመካኒ፣ መጀመርታ ይሰምዕ፣ ይርኢ፣ ገለ ነገር ይሰምዕ፣ በኣስ ኢሉ ጫውታ ጫው ጫውታ ይሰምዕ ማለት እዩ። ምስ ሰምዐ ምስ ሰምዐ ብዙሕ ብዙሕ ምስ ሰምዐ እቲ ዝሰምዖ እናኣመነሉ ይኸይድ። እንዳኣመነሉ ምስ ከደ ድሕሪኡ እሱ እንታይ ግዳይነት ናይ ሓሳባት እዩ ዝኸውን ማለት እዩ። ሓራይ ብዝያዳ ክንሪኦ ሓሳባትና ከመይ ጌርና ኮንትሮል ንገብሮም፣ ግን ግዳይ ናይ ሓሳባት ይኸውን ማለት እዩ። ድሕሪኡ ክምርጫ የብሉን። ኣብ ህይወት ሓንቲ ግዜ ክትመርፅ፣ ሓንቲ ግዜ ንዓይ ክትርእየኒ ትመርፀኒ፣ ወይ ድማ ነዚኣ ዝዛረባ ዘለኹ ንክትርእይዋ ንክትሰምዕዋ ትመርፁ፣ ንሓደ ሰብ ንክትሰምዖ ትመርፆ፣ ወይ ንሓንቲ ነገር ኣክት ንክትገብር ትመርፅ። ድሕሪኡ ግን ኣይትመርፅን ኢኻ። ነቲ ዝመረፅካዮ ኢኻ ውፅኢቱ ትሓፍስ ማለት እዩ። ልክዕ ተመሳሳሊ እዚ ከዓ ከምኡ ማለት እዩ። ሓንሳብ ነታ ስምዒት ምስ ተቐበልካዮ፣ ነቲ ሓሳባት ኣክሰፕት ምስ በልካዮ ወይ ድማ ተቐቢለዮ ኣለኹ ኣሚነሉ ኣለኹ ምስ በልካዮ፣ ክበኣስ ኣለኒ፣ ክሃርም ኣለኒ፣ ክትሃርም ኣለኒ ምስ በልካ፣ ድሕሪኡ ኣውቶማቲካሊ ናበይ ዝኸይድ? ናብ ኣክሽን ኢኻ ትኸይድ ማለት እዩ። ስምዒት ይግንፍል፣ ስምዒትካ ናብ ኣክሽን ይቕየር። ኣክሽንካ ሽዑ ትሃርም ወይ ትበኣስ ማለት እዩ። ሕጂ ምስ ሃረምካ ወይ ምስ ተባኣስካ there is nothing you can do፣ ኣይትምለስን እያ ኻላስ። ድሕሪኡ እቲ ሪዛልት እዩ፣ ውፅኢት እዩ ሽዑ። ሕጂ ዝበዝሕ ሰብ ዝሪኦ ከለኹ ንምንታይ ከምዚ ኮይኑ ኢሉ ብዛዕባ እቲ ዝተባኣሰ እዩ ዝሓስብ፣ ብዛዕባ እቲ ውፅኢት ዝሓስብ፣ ኣብ ክንዲ ስለምንታይ ከምኡ ኣጋጢሙ። ራይት? ስለምንታይ ዲኻ ትብል ዘለካስ ወይስ ንምንታይ ኣጋጢሙ? ንምንታይ it's already done፣ ወዲኡ፣ ወላ ሓንቲ ክትቅይሮ ትኽእል ኢኻ። እዚኦም ኩሎም ኣሕዋትና ስኢንናዮም ዘለና ናይ ብሓቂ መንግስቲ ኣምላኽ የዋርሶም። እቶም ሕክምና ናብ ካልእን ዘለዉ ከዓ ኣምላኽ መሊኡ ምሕረት ይስደደሉ። ብዛዕባኦም ኣይኮንካን ክዛረብ፣ ኦልሬዲ ነገራት ኮይኑ እዩ። ስለምንታይ ኣጋጢሙ ግን ነቲ ጠንቂ እንድሕር መፂኻ ግን ንክትፈትሖ ይቐለልካ ማለት እዩ። ኣብ ዝኾነ ህይወትና፣ ዋላ ኣብ ሓዳርና ክኸውን ይኽእል እዩ፣ ኣብ ዝኾነ ኣብ ቢዝነስና ክኸውን ይኽእል እዩ፣ ኣብ ኩሉ መዳይ ናይ ህይወትና ማለት እዩ። ራይት? ስለዚ ኣብ ኩሉ መዳይ ናይ ህይወትና እንድሕር ብዛዕባ እቲ ጠንቂ ክንዛረብ ኣለና እምበር ብዛዕባ እቲ ሳዕቤን ክንዛረብ የብልናን ማለት እዩ። ሳዕቤን እዩ፣ ሳዕቤን እዩ፣ ኦልሬዲ ሪዛልት ስለ ዝኾነ ማለት እዩ። ብዛዕባ ጠንቂ እንድሕር ዛሪብና ግን ክንመልሶ ወይ ድማ ንክንዕርዮ ዓብዪ ቻንስ ኣለና ማለት እዩ። ኦኬ፣ ሶ ፋር ድምፂ ጽቡቕ ኣሎ ጋይስ? እንድሕር ጽቡቕ ስማዕ ኣለኹ የስ ኢልኩም ጻሕፉለይ እሞ፣ and ሸር እንድሕር ጌርኩሞ ናብ ካልኦት ሰባት ክባጻሕ ከዓ ጽቡቕ ነይሩ ማለት እዩ። እቲ ደሞር ሸር ዝገበርኩሞ ደሞር ብዙሓት ሰባት ክንመጽእ ኢና። ብዛዕባ ናይ ሶሻል ሚድያ ዳሕራይ ብዙሕ ሰብ ሓደ ካብቲ ብብዝሒ ንጋገዮ ኣብ ህይወትና ክንሪኦ ኢና ማለት እዩ። 42 ሰባት ኣለኹም። እንድሕር ሸር ኢልኩሞ ፌስቡክ ብዩቱብ ዘሎ ጽቡቕ ነይሩ ማለት እዩ። So ስለዚ እቲ ሰብ እንታይ ኮይኑ ኣለና ኢና? ሓንሳብ ምስ መረፅካዮ ድሕሪኡ ኣይትመርፅን ኢኻ። ነቲ ምርጫኻ ኢኻ እንታይ ትገብር? ትሓፍስ፣ ወይ ድማ ነቲ ዝዘርኣኻዮ ዘርኢ ንዑ ኢኻ ትሓፍስ ማለት እዩ። ኣነ ሙሉእ መዓልቲ እንድሕር ፀርፊ ክነድፍ ውዒለ፣ እንድሕር ሙሉእ መዓልቲ ክፃረፍ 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 ውዒለ፣ ሓደ ሰብ እንድሕር ተባኢሱ ብሰንኪ ናተይ ውፅኢት ንሱ ይከነን ገበነኛ፣ ኣነ ገበነኛ። ምክንያቱ ኣነ ፀርፊ ምሂረዮ፣ ኣነ ባእሲ ምሂረዮ፣ ኣነ ሕማቅ ነገር ንክገብር ኣተባቢዐዮ እምበር ንሱ ይከነን ገይሩ ማለት እዩ። ምክንያቱ ንሱ ኦልረዲ ግዳይ ናይ ሓሳባት እዩ። ንዓይ ስለ ዝኣመነኒ ናቱ እንታይ ሂብኒ ኣሎ? ፍቓድ ሂብኒ ኣሎ። ማእኸለ ዝበልካያ ክገብር እየ፣ ክሰምዓካ እየ፣ ወይ ሓንቲ ቻነል ዩቱብ ዝበላ ክሰምዕ ኣክሰፕት ኢኻ ትቦ። በቃ ፊልም ረእዩ። ፊልም ክንርኢ ከለና ሪኢኹም ዶ? የብከይኩም ዶ ፊልሚ? ዘብከየና ፊልም ኣሎ፣ ራይት? እንታይ ከይኑ ዘብከየና? ምክንያቱ ንሕና ፍቓድ ሂብና ነቲ ዳይሬክተር፣ ከም ድላይካ ግበረና ንብሎ እሞ፣ ሓንሳብ ሽዑ ነታ ተዋሳኢት ንላዕሊ ሰማይ ወስዳ፣ ኣብ ሰማይ ኣንጠልጥላ፣ መፂኦማ መፂኦማ የብለና። ድሕሪኡ ኣብ ዋው ዘብል ቦታ በቃ ኣብ ጠልጠል ይገድፈና ማለት እዩ። ድሕሪኡ መልሲ ይመልሰና፣ ድሕሪኡ መልሲ የስሕቐና፣ ድሕሪኡ መልሲ የብክየና። ሕጂ እቲ ኩነታት ኣይኮነን ዘብክየና ዘሎ፣ ንሕና ፍቓድ ስለ ዝሃብና ኢና። ነቲ ደራሲ ሲኔማ ክንኣቱ ከለና ወይ ፊልም ሙቪ ክንርኢ ከለና፣ በቃ ፍቓድ ሂበካ ኣለኹ፣ ኣእምሮይ ናብ ድላይካ ውሰዶ ትብሎ። ድሕሪኡ የብክየካን የሕዝነካ፣ ሓንሳብ የብክየካ፣ ሓንሳብ ኣብ ጠልጠል ይገድፈካ። መፂኦም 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 ትብል፣ ሕዝዋ ሒዞማ ሒዞማ ትብል፣ ደው ትብል። ሽዑ ድሕሪ መሊስካ እንታይ ትገብር? ድሕሪ መሊስ እንታይ ገብረካ ፈሊጡ? እቲ ዳይሬክተር እንታይ ገብረካ? ሳይኮሎጂካሊ ይፃወተልካ። ምክንያቱ you give him already permission ሂብካ ኣለካ፣ ፍቓድ ናይ ኣእምሮኻ ስለ ዝሃብካዮ ማለት እዩ። ስለዚ ኣብ ዩቱብ ክትሰምዕ ከለና ዲና ኣብ ዝኾነ ሶሻል ሚድያ ክንሰምዕ ከለና ፍቓድ ናትና ንህቦም ኣለና ማለት እዩ። ፍቓድ ናትና ንህቦም ስለ ዘለና ፈቲና ፀሊእና እቲ ዝበሉና ኢና ንገብር። ስለዚ ገለገለ ሰባት ኣነ እኮ ሕልፍ ሕልፍ ኢለ ናይ ፀርፊ ይርኢ፣ ሕልፍ ሕልፍ ኢለ እኮ ቲክቶክ ይከታተል እየ ዝብሉ ሰባት ኣለዉ። ኖ ኖ ኖ ኖ፣ you already እንድሕር ትከታተል ኣለኻ ኮይንካ ሓደ መዓልቲ ይንዋሕ ይሕፀር እንታይ ሽሙ ክትከውን ኢኻ ማለት እዩ። ውፅኢት ናይቲ ዝዘርኣኻዮ ክትሓፍስ ኢኻ ማለት እዩ። ስለዚ ብዝተኻእልና እቲ ቀዳማይ ነገር ክንሓስበሉ ዘለና ነገር እንታይ እዩ? ብዛዕባ ውፅኢት ዘይኮነ፣ ብዛዕባ ሳዕቤን ዘይኮነ፣ ብዛዕባ ጠንቂ ክንሓስብ ክንክእል ኣለና ማለት እዩ። ጠንቂ እንድሕር ሓሲብና ነገራት ንክንከፍቶም ኣዝዮም ኣዝዮም ቀለልቲ እዮም ዝኾኑልና ማለት እዩ። እንድሕር ብዛዕባ ጠንቂ ድያ ሓሲብና፣ እንድሕር በምስ ዘጋጠመ ብዛዕባ ዘጋጠመ ጥራይ እንድሕር ንናወፅ ኣለና ኮይንና ግን ወላ ሓንቲ ነገር ኣብ ህይወት ሰልፍ ንገብሮ ነገር ኣይክህልወናን እዩ ማለት እዩ። ስለዚ ካብ ሎማዓንቲ እቲ ቀዳማይ ክንሓስቦ ዘለና ብዛዕባ ሳዕቤን ደኣ እምበር፣ ብዛዕባ ጠንቂ ደኣ እምበር ብዛዕባ ሳዕቤን ክኸውን የብሉን ማለት እዩ። እንታይ ዝብል መፅሓፍ ቅዱስ ኣብቲ ቀዳማይ ምዕራፍ ኦሪት ኣብቲ ቅድሚት በቃ ዘሎ ኣቤል ንሓዉ ምስ ቀተሎ፣ ሶሪ፣ ቃኤል ንኣቤል ምስ ቀተሎ ኣምላኽ ብቐጥታ እዩ ሰሚዑ። እንታይ እዩ ዝብሎ ሽዑ? ቃኤል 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 ሓውኻ ኣበይ ኣሎ ኢሉ ይሓቶ። ደም ሓውኻ ካብ ምድሪ ኮይኑስ ይጠርዕ ኣሎ ኢሉ ይሓቶ ማለት እዩ። ኣነ ሓላዊ ሓወይ ኣይኮንኩን፣ ኣይፈልጦን እየ ኣበይ ከም ዘሎ ኢሉ ማለት እዩ። ድሕሪኡ ንሓዉ ስለ ዘፍሰሰ ወይ ድማ ንሓዉ ብህይወት ስለ ዘሕለፎ እንታይ ክገብር ተፈሪዱ ሰብ እዚ? ርኢኹሞ ኢኹም። ቀባሕባሕ እናበለ ክነብር፣ ዘዝርከበ ሰብ ንክቆትሎ ተባሂሉ ተረጊሙ ማለት እዩ፣ ወይ ድማ ተፈሪድዎ ማለት እዩ። ስለዚ ሓደ ሰብ ህይወት ምስ ኣሕለፈ ሰላም ዝነብር ኣይኮነን። ምክንያቱ ወዲ ሰብ እቲ በቃ ኣብ ዓለም እቲ ዝኸበረ ፍጡር ወዲ ሰብ እዩ። ጤል ኣይኮነ፣ በጊዕ ኣይኮነ፣ ወርቂ ኣይኮነ፣ እንስሳ ኣይኮነ፣ ማቴርያል ኣይኮነ። ነቲ ዝኸበረ ብኣርኣያን ኣምሳልን እግዚኣብሔር ዝተፈጥረ ሰብ ኣይኮነን ዶ ጥፊእኻሲ ደም ንእሽተይ እንድሕር ኣውፂኻሉሲ you not gonna be sleep፣ ክትድቅስ ኣይትኽእልን ኢኻ። ብስጋዊ ይኹን ብመንፈሳዊ ይኹን ማለት እዩ። ንዘለኣለም ቀባሕባሕ እናበልካ ኢኻ ትነብር። እቲ ምንታይ? ኣንፃር ሕጊ ትኸይድ ስለ ዘለኻ፣ ኣንፃር ዝተፈጠርናሉ ኣገባብ ስለ ንኸይድ ዘለና፣ ኣንፃር ዝተፈጠርናሉ ኣገባብ እንድሕር ትኸይድ ኣለኻ ኮይንካ ኣዝዩ ኣዝዩ ሓደገኛ እዩ። ንበል ንረእዮ። ወዲ ሰብ ሰለስተ ኣብ ሓደ እዩ ምሽ? ኣነ ኣለኹ፣ ማእኸል ኣለኹ ምሽ? ግን ሰለስተ ነገራት ኣለውኒ ውሽጠይ። እንታይ እንታይ ኣለውኒ ኣብ ውሽጠይ እንተልኩምኒ፣ መንፈስ ኣለኒ፣ ስጋ ኣለና፣ ነፍሲ ኣለና ማለት እዩ። ንኣብነት ንሆም ኣሎ እዚኣ፣ ወይ ባጀት ኣላ እዚኣ፣ ወይ ሳሮን ኣላ እዚኣ። ሰለስተ ኣብ ሓደ ዝተሰምረት እያ ማለት እዩ። ሰለስተ ማለት እንታይ እዩ? መንፈስ፣ ስጋ፣ ነፍሲ ማለት እዩ። So መንፈስ መንፈስ እዩ። መንፈስ ይመፅእን ይኸይድን ማለት እዩ። ኩሉ ግዜ ፅቡቕ መንፈስ ኣሎ፣ ሕማቕ መንፈስ ኣሎ። እታ ቀንዲ ኣገዳሲት ግን ነፍሲ እያ። ምክንያቱ ኣብ ነፍሲ ኣእምሮ ኣሎ፣ ፍቓድ ኣሎ። ኦኬ፣ ኣእምሮን ፍቓድን ኣሎ ማለት እዩ። ወይ ድማ ልብኻ ዝብለካ ከምሽ ወዲ ሰብሲ እቲ ኣብ ልቡ ዘሎ እዩ ዘተግብር ይብል መፅሓፍ ቅዱስ ምሽ? ልቢ ማለት according to science እንታይ እዩ? Subconscious mind ማለት እዩ። ትሕቲ ንቑሕ ኣእምሮና ዓንተወይ ዝበልኩም ሓደ ማለት እዩ። ስለዚ ኣብ ትሕቲ ንቑሕ ኣእምሮና ዘሎ ነገራት እንድሕር ንገብር ኣለና ኮይና ፍቓድና ከዓ ኣላ ምስ ኢልና ኣለና ማለት እዩ። ነፍስና እንታይ እዩ ዘድልያ? ስጋና፣ ስጋ፣ መንፈስ፣ ነፍሲ ኢልና ኣለና። ስጋ ኩላትና ንፈልጦ ኢና። ኣካላትና ክንቀሳቐስ ኣለና፣ ጅም ክንገብር ኣለና፣ ፅቡቅ ክንበላዕ ኣለና፣ ፅቡቅ ክንዓርፍ ኣለና። ጉልበታዊ ስራሕ ኣብ ንሰርሓሉ ግዜ ፅቡቕ ፈሳስታት ነገራት ክንሰቲ ኣለና። እዚ ንፈልጦ ኢና። በዚ ከም ኩሎም እንስሳታት ሓደ ኢና፣ ብስጋ ሓደ ኢና። ስጋ ማለት ምድሪ ኢኻ እሞ ናብ ምድሪ ኢኻ ተመለስ ዝብል ምሽ? ንኣብነት ሓደ ሰብ ይዓርፍ ብህይወት፣ ብህይወት ምስ ዓረፈ ናብ ምድሪ እዩ ዝቕበር፣ ራይት? ኣብ ምድሪ ምስ ተቐበረ እቲ ምድሪ እንታይ እዩ ዝኸውን? በቃ ቤዚክሊ እቲ ስጋ ናቱ ድሕሪ 15 ዓመት መፂኻ ስጋ ኣይትረክብን ኢኻ መቸም። ኦረዲ እቲ ምድሪ እዩ ዝበልዖ፣ ቢካዝ ኢነርጂ ስለ ዝኾነ። እቲ ምድሪ ምስ በልዖ እቲ ምድሪ ከዓ ናብ ሳዕሪ ቀይሮ፣ ሳዕሪ ከዓ ኣባጊዕ ይበልዖ፣ ድሕሪአን ከዓ ኣባጊዕ ንበልዕ። This is ስጋ፣ ወላ ሓንቲ ካልእ የብሉ። ስጋ is ስጋ። That's why ነዛ ስጋ ጨናዊት ገለመለ ኢሎም ኣቦታትና ክምህሩና ከለዉ ንስጋኻ ኢልካ ካይትግዛእ ገለ ዝብሉና ማለት እዩ። ብስጋ ምስ እንስሳ፣ ምስ ጠለበጊዕ፣ ምስ ኩሎም ፍጡራት ማዕረ ኢና፣ ሓደ ኢና። ስጋና ቅንጡ እንተቢልካ ሓደ ሰብ ይሕመካ፣ ንጤል ቅንጡ እንተቢልካ የሕማ፣ ቢካዝ ብስጋ ማዕረ ኢና ማለት እዩ። ኣበይ ኢና ንፈላለ ምስ ካብ እንስሳ? ብነፍሲ ኢና ንፈላለ። ነፍሲ ዝበሃል ኣሎ ማለት እዩ። ነፍሲ ከ እንታይ ዝሓዘት እያ? ልቢ፣ ኣእምሮ፣ ፍቓድናን ዝሓዘት እያ ማለት እዩ። ኣእምሮና ኩሉ ነገር ክገብር ዝኽእል ጂንየስ ዝኾነ ኣእምሮ ኣለና። ስምዒት ከዓ ዝሓዘት እያ ሳልሰይቲ። ኤንድ ፍቓድና ከዓ ኣሎ ማለት እዩ። ብዘይ ፍቓድካ ወላ ሓንቲ ነገር ክትገብር ኣይትኽእልን ካብዛ ዓለም። ሓደ ግዜ ሓደ ምርጌታ ይምህረና ነይሩስ እንታይ ኢልና መሲልኩም? ኩሉ ኣብ ዓለም ዝግበር ሓጢኣት ብፍላጥ እዩ ዝግበር። ካይፈለጠ ዝብድል ሰብ የለን። ግን ካይፈለጠ ክብል ከሎ ወይ ድማ ብፍላጥ እዩ ዝግበር እቲ ሓጢኣት ክብል ከሎ እቲ ሰብ መጀመርታ ግዳይ ናይ ሓሳባቱ ምስ ኮነ ነቲ ሓጢኣት እንዳረኣዮ ይብድሎ። ምክንያቱ ኦረዲ ነቲ ውፅኢት ክትዕቅቦ ኣይትኽእልን ኢኻ። እታ ቀዳመይቲ ኢኻ ትመርፅ ዘለካ። እታ ቀዳመይቲ እንታይ ትሰምዓ፣ እንታይ ሓስብ ኣለኹ ትብል ዘላ ቀዳመይቲ ትመርፅ ኣለካ ማለት እዩ። ምክንያቱ ንሳ ናብ ኣእምሮና ምስ ኣተወ ድሕሪ ፍቓድና ምስ ሃብናዮ ዳን ወዲኡ ኣሎ። ድሕሪ ደው ከተብሎ ኣይትኽእልን ኢኻ። ንዝኾነ ነገር ምህራም ድዩ፣ ምቕታል ድዩ፣ ምባኣስ ድዩ፣ ኩሉ ሕማቕ ነገር ድዩ፣ ፀርፊ ድዩ፣ ሓጢኣት ድዩ፣ ኩሉ ሓጢኣት ዘበለ ነገር ንክትፍፅም ኦረዲ ሬዲ ኢኻ ማለት እዩ። ስለዚ ብስጋ እንድሕር ንነብር ኮይና we are already እንስሳ ኢና ማለት እዩ። መንፈስ ኣለና ምስና ኣብ ውሽጥና፣ ነፍሲ ኣላትና። ስለዚ እዚኣ ነፍስና ክንከናኸና ክንክእል ኣለና። ነፍሲ ከ እንታይ ዝሓዘት ኢልና ኣለና? ኣእምሮና፣ ኣእምሮ ኣብ ነፍሲ ኣትዩ ኣሎ ኢልና ኣለና። ከምኡ ከዓ ስምዒት፣ ሳልሳይ ከዓ እንታይ ኢልና ኣለና? ፍቓድ። ፍቓድ ማለት ኩሉ ብዓለም ዝግበር ነገር ብዘይ ፍቓድካ ዋላ ሓንቲ ነገር ንዓኻ ዝሃሰየካ የለን። ንስኻ ምስ ኣፍቀድካሉ ጥራይ ኢኻ ኣክት ትገብር ማለት እዩ። ስለዚ እቲ ንሰምዖ ነገራት፣ እቲ ንሪኦም ነገራት እዚኦም ብፍቓድና ኢና ንሪኦም ንሰምዖም። እቲ ንገብሮ ውፅኢት ግን ብዘይ ፍቓድና እዩ። ድሓር ሓደ ሰብ ክፀርፈካ ከሎ ወይ ክበኣሰካ ከሎ ኣብ ፌስቡክ ምፅእ ሓደ ሰብ ይፃርፈካ ምሽ? እዚ ሰብ እዚ ሕጂ ፍቓደኛ ደስ ኢልዎ ኣይኮነን ዝፀርፈካ ዘሎ፣ ኦረዲ ተበዲሉ እዩ በቃ። ምክንያቱ ቀዳማይ ካይተረድኦ ሰሚዑ ሕማቕ ፀርፊ፣ ድሕሪ ፀርፊ እዩ ትሮው ዝገብረልካ ዘሎ ወይ ድማ ዝድርብየልካ ዘሎ። ስለዚ ብዝተኻእለና ኣእምሮና፣ ሶሪ፣ እቲ ነፍስና ወይ ድማ እታ ነፍሲ ትበሃል እታ ንእሽተይ ምስ መትካ ዋላ እውን ናብ መንግስቲ ኣምላክ ከም ክርስትያን ድሕር ኮይና ናብ መንግስቲ ኣምላክ ትኸይድ ኢልና ኢና ንኣምን። ስለዚ እቲያ ነፍሲ ክንከናኸና ክንክእል ኣለና። ነፍሲ ከ እንታይ ዘድልያ? ራእይ ክህልወና፣ ምስ ኣምላኽ ዘለና ርክብ ከነጣጥሕ፣ ከምኡ እውን ኣብ ህይወትና ሓገዝቲ ዝኾኑ ነገራት፣ ፖዘቲቭ፣ ኣውንታውያን ዝኾኑ ነገራት ክንገብር፣ ፅቡቅ ክንመሃር፣ ፅቡቅ ክንሰምዕ። ብፍላይ ሕጂ ረእይዎ ኩላትና ሲ 6 7 ሰዓት ኢና ንገብር ኣብ ቴሌፎን። ኣቨሬጅ ሓደ ሰብ 6 ሰዓት ዝገብር ኣብ ቴሌፎኑ። ቲክቶክ ዲ ክጥውቕ፣ ፌስቡክ ዲ ክጥውቕ፣ ዩቱብ ዲ ክጥውቕ፣ ዋትኤቨር ክጥውቕ ብዘየገድስ 6 ሰዓት እንድሕር ዝገብር ኣሎ ኮይኑ እዚ ሰብ እዚ እዚኣ እያ እቲኣ ኩሉ ነገር ተምፃልና ዘላ ማለት እዩ። ጠንቂ ሃብትናን ጠንቂ ድኽነትናን ጠንቂ ጭንቀትናን ጠንቂ ሓጎስናን ጠንቂ ቴሌፎንና ትኾን ኣላ ብካሊእ ኣዘራርባ ማለት እዩ። ምክንያቱ 6 ሰዓት እንድሕር ኣብ ቴሌፎን ንውዕል ኣለኹ ኮይነ ነሲ፣ ስለዚ I have to ክፈልጣ ክኽእል ኣለኒ እዚኣ ቴሌፎን እንታይ እያ ረብሓ፣ ኣዘርዋይዝ ከተጥፍኣኒ እያ ንዓይ ማለት እዩ። ስለዚ ንነፍስና ክንዕርዮ እንድሕር ኮይና ከም ሰብ ብነፍሲ ምስ መላእክቲ ንስራዕ፣ ብስጋ ምስ እንስሳ ንስራዕ። ረዲኩም? ሰለስተ ባህሪ ኣለና። ብመንፈስ፣ ብነፍሲ፣ ሶሪ፣ ምስ መላእክቲ ኢና ንስራዕ፣ መላእክቲ ኢና። ምክንያቱ ነፍሲ ኩሉ ግዜ ፅቡቅ ነገር ክትገብር፣ እቲ በቃ እቲ ኣብ ዓለም ኢማጂኔሽን ዝበሃል ኣሎ። ብዓይንኻ ተዓሚልካ ሲ መንግስቲ ኣምላኽ ትሪኣ። ብዓይንኻ ተዓሚልካ ሲ ወዲ 4 ዓመት ከለካ ትገብሮ ዝነበርካ ነገር ትገብሮ። እዚ እንታይ እዩ? ካበይ መፂኡ እዚ? ነፍስኻ እዩ። ነፍሲ is genius። በቃ ኩሉ ነገር ዝተዋሃበካ ኣብኣ እዩ ዘሎ። ኩሉ እቲ ፅቡቅ ነገር ኣብኣ እዩ ዘሎ። ስለዚ ንዓኣ እንድሕር ዘይተኻናኺንናያ ኦረዲ ብስጋ ክንነብር ክንፍትና። ስጋ ካልኣይ ባክ ኣፕ ናትና እዩ። እቲያ ነፍሲ እያ ተቐዳመይቲ ናትና። እቲያ ነፍስና እንታይ ዘድልያ? ምንባብ፣ ፅቡቅ ምስማዕ፣ ፅቡቅ ምዝራብ፣ ቤተክርስትያን ምኻድ፣ ሓሳባት ምምንጫው፣ ቸርች፣ ሙስሊም እንድሕር ኬንካ ሞስኪድ ክትከይድ፣ ኣትሊስት ፖዘቲቭ ነገራት ክትምግብ፣ ኩሉ እቲ ኣወንታዊ ዝበሃል ነገራት እቲ ኣብ መንፈስ እቲያ ነፍሲ ትደልዮ። ንዑ እንድሕር ሂብካያ ኩሉ እቲ ትገብሮ ውፅኢት እንታይ ሽዑ? ኩሉ ትገብሮ ውፅኢት ናይ ነፍሲ እዩ። ኩሉ ትገብሮ ውፅኢት ናይ ሰናይ ሓሳብ እዩ። ፅቡቕ ድሌት እዩ። ወላ ሓንቲ ሕማቕ ድሌት ኣይኮነን ማለት እዩ። ስለዚ እቲ ነፍሲ እንድሕር ረሲዕካያ፣ ደይተንብብ እንድሕር ኣለኻ ኮንካ፣ ደይትሰምዕ እንድሕር ኣለኻ ኮንካ፣ ፅቡቕ ደይትመሃር እንድሕር ኣለኻ፣ ኮርሳት ደይትወስድ እንድሕር ኣለኻ ኮንካ፣ ንነብስኻ ክትዕቢ ፐርሰናል ዲቨሎፕመንት እንድሕር ዘይትወስድ ኣለኻ ኮንካ፣ ብስጋ ክትነብር ኢኻ። ብስጋ እንታይ ንመስል ኢልና? ብስጋ ከዓ ናብ እንስሳ ንፀሪ ማለት እዩ። ንሕናን እንስሳን በጊዕን ጤልን ኣነን ሓንቲ ፍልልይ የብልናን ብስጋ። ብመንፈስ ግን ብነፍሲ ግን ንፈላለ ኢና። ኣነ ነፍሲ ኣለኒ። ነፍሲ ከዓ ኣእምሮ ስለ ዘሎ ንኣብነት ክልተ ዝተባኣሱ ሰባት ኣቱም ሰባት ተባኢስኩም ኣለኹም እዚ ኣይከውንን ኢልካስ ክትዓርቕ ትኽእል። ንዝሓዘነ ሰብ እባ መንግስቲ ሰማይ ተዋርሶ ኢልካ ንዓኹም ከዓ ፅንዓት ይሃብኩም ኢልካ ከተፀናንዕ ትኽእል። እዚ ካበይ ድመፀ እዩ? ካብ ነፍሲ ድመፀ እዩ። እንስሳ ከም ዘለዎ እንድዩ ኣይገብራን እየን። እሰን ይበልዓ ይሰትያ ዝበልዐን ሓደ ሓደ ግዜ ምስ ሓራዲአን ይድቅሳ። ብስጋ እንድሕር ትነብር ኣለኻ ኮንካ it's the same ማለት እዩ። ስጋ ማለት በቃ እንስሳ ዝቕይረካ እዩ። ያ እንስሳ ኢኻ፣ ወላ ሓንቲ ፍልልይ የብልካን ብስጋ ማለት እዩ። ብነፍሲ እንድሕር ክንነብር ዘይክኢልና እንታይ ክንከውን ኢና? ክንጠፍእ ኢና ማለት እዩ። እንስሳ ክትከውን፣ ክትቃተል፣ ክትተሓራረድ ሲምፕል ነገር እዩ ዝኸውን ማለት እዩ። ስለዚ ብዝተኻእለና መዳይ ንስጋና ከምቲ ስፖርት ንገብረሉ፣ ከምቲ ንበልዖ፣ ከምቲ ንሰትዮ፣ ከምቲ ንድቅሶ፣ ከምቲ ጽሟቕ ንሰትዮ፣ በቃ ዊስኪ ዲኻ ትሰቲ፣ I don't know, whatever ትገብረሉ ንስጋኻ ከተሐጉሳ፣ ንመንፈስካ ከዓ ኣሐጉሳ። ንረዳዳእ ኣለና so far? So far ከመይ ኢለ እስከ ንገሩኒ። Is it good? ጽቡቕ ኣለና so far? እንተዘይከይኑ ናብ እንስሳ ክንፀሪ ኢና። እንስሳ ማለት ከዓ ስጋ ማለት እዩ። ብስጋ ንነብር እንድሕር ጀሚርና ናብ እንስሳ ክንፀሪ ኢና ማለት እዩ። ስለዚ we have to balance ማለት እዩ። ባላንስ ክንገብረን ክንክእል ኣለና። እንድሕር እቲ ሓንቲ በዚሓ ከምዚ ገይራ፣ እንድሕር በቃ ጅም ጥራይ ትኸይድ፣ እንድሕር ትበልዕ ጥራይ፣ ትሰቲ ጥራይ፣ ትድቅስ ጥራይ፣ ፆታዊ ርክብ ጥራይ ትገብር እንተኮይንካ፣ you already become እንስሳ። Literally እንስሳ ኮንካ ኣለኻ ማለት እዩ። እንስሳ በቃ literally you are እንስሳ ማለት እዩ። And the second is ነፍሲ ኢልና ኣለና ማለት እዩ። ነፍሲ ከዓ ፅቡቕ ምሕሳብ፣ ኣወንታዊ ምሕሳብ፣ ምንባብ፣ ምፅሓፍ፣ ምምሃር፣ ፐርሰናል ዲቨሎፕመንት፣ ገዛእ ርእስኻ ከዕብዩ ዝኽእሉ ነገራት፣ ኣወንታውያን ሓሳባት እንድሕር ትቕልብ ኣለኻ ኮንካ፣ you become መልኣኽ ማለት እዩ። ስለዚ ኣብ መንጎ መልኣኽን ኣብ መንጎ እንስሳን ኢና፣ ክልቲኡ እዩ ዘለና ማለት እዩ። ብክልቲኡ ክንነብር ንኽእል ኢና። ስለዚ ኣብ ክንዲ ዳይቨርሲፋይድ ገርና we have to live equal life ማለት እዩ። ማዕረ ዝኾነ ህይወት ክንነብር ትኽእል ኢና። ከም ሰብ ክትነብር ትኽእል ኢኻ። እንታይ ዝብል ኣሎ ኣኽሊሉ እዚ? ሰብን ወዲ ሰብን በበይኑ እዩ። ንስኻ ሰብ ዲኻ ወዲ ሰብ? ነብስኹም ሕተትዋ። ሰብ ዲኻስ ወዲ ሰብ? So ክልተ ነገር እዮም ዘለዉ። ብዛዕባ ክልተ ዓይነት ሰባት እዮም ዘለዉ። ሰብ ኣሎ፣ ወዲ ሰብ ኣሎ። ዝበዝሕ መብዛሕትኡ ዓለም ወዲ ሰብ እዩ። በቃ ይንበር ኣሎ ይነብር፣ ሓሳብ የብሉ፣ ርእይቶ የብሉ፣ ገለ የብሉ። በቃ ዝሃብዎ ነገራት ተቐቢሉ ዝኸይድ ማለት እዩ። And there is ሰብ ከዓ ማለት፣ ሰብ ማለት እንታይ ነፍሲ፣ ኣነስ መን እየ፣ ስለምንታይ ኣብ ዘለኹ ኢሉ ከዓ ሓቲቱ መርሚሩ ኣጥዕዩ ናተይ ሓሳባት ኣለኒ ዝብሎ ናቱ ዕላማ ዝኽተል ሰብ ከዓ ማለት እዩ። ኦኬ፣ ስለዚ ነፍስና ክንጥንቀቐላ ክንክእል ኣለና ማለት እዩ። ንነፍስና ክንቅልባ እንተዘይክኢልና ኩሉ እቲ ብስጋ ንነብሮ ነገር ናይ ስጋ ዓሻ እዩ። ስጋ እንስሳ ኢና ነጊረኩም እየ። ብስጋ እንስሳ እዩ። ባህርያዊ ስጋ እንድሕር ክትነብር ጀሚርካ ሊትራሊ ናብ እንስሳ ኢኻ ትፀሪ። ምክንያቱ ብእንስሳ ኢና። ስጋን ንሕናን ዘፍሊ የብልናን። ምስ ጤለ በጊዕ ምስ ኣድጊ ዘፍሊ የብልናን። ብነፍሲ ኢና ንሓልፎም፣ ብመንፈስ ኢና ንሓልፎም ማለት እዩ። ስለዚ እዚኦም ክልቲኦም እዚኦም ድሕር ቀቲልና መንፈስ ከ ፅቡቕ ነገር ኣብ ዝሓሰብካሉ እቲኣ ነፍሲ ፅቡቕ ነገር ኣብ ትገብረሉ ግዜ ፅቡቕ መንፈስ መፃካ። ሓደ ሓደ ግዜ ትርኢ ዶ? በቃ ኣመስግን ኣቢልካ ፅቡቕ ነገር ሕስብ እንድሕር ኣቢልካ መንፈስካ ርግእ ይብል። ከምኡ የጋጥመኩም ዶ? ምክንያቱ መንፈስ እግዚኣብሔር ይመፅን ይኸይድን እዩ። ኣብቲ ስኻ ሰናይ ዝኾንካሉ ግዜ መንፈስ ይመፀካ፣ የባራትዓካ፣ ይሕይለካ፣ ይሕግዘካ ንቕድሚት ንኽትከይድ፣ ነቲ ጀሚርካዮ ዘለኻ ንኽትፍፅሞ፣ ምስ ኣምላኽ ዘለካ ርክባት ንኽጥዕይን መንፈስ ይሕግዘካ እዩ። በይንና ሓንቲ ክንገብር ኣይንኽእልን ኣብዚ ምድሪ፣ መንፈስ ኣሎ ዝሕግዘና። ኣብ ተመሳሳሊ ግዜ ተባኣስ፣ ተሃራረብ፣ ፅረፍ ክትብል ክትመፅእ ከሎ ከዓ ቀልጢፉ እንታይ ይመፅእ? በሎም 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 ዝብል መንፈስ ናይ ሰይጣን ይመፅእ ማለት እዩ። ስለዚ መንፈስ ኣሉታውን ፖዘቲቭን መንፈስ እዮም ዘለዎ ማለት እዩ። ናይ ሰይጣን መንፈስ ኣሎ፣ ናይ መልኣኽ፣ ናይ እግዚኣብሔር መንፈስ ኣሎ ማለት እዩ። ስለዚ መንፈስ it's okay፣ ፀገም የብሉን። እቲ ቀንዲ ዝዓበየ ነገር ግን እቲኣ ነፍስና ማለት እዩ። ነንብብ ዲና? ንመሃር ዲና? ፅቡቕ ነገር ንርኢ ዲና? ኣወንታዊ ሓሳብ ንገብር ዲና? ፍቕሪ ንሰብኽ ዲና? ገለ ሰባት ሙሉእ መዓልቲ ኣብ ፌስቡክ ኣታ ባርያ ኣታ ከምዚ ክብሉ ይውዕሉ። ሕጂ ሕሰብ ብቑሩብ፣ ንዓይ ባርያ እንድሕር ትብለኒ ኣለኻ ኮንካ እንታይ እየ ክገብር ኣነ? ግብረ መልሲ ክህበካ ክፍትን። ንዓይ ዘይናተይ መንነት ዘይናተይ ዜግነት ገለ ዶ ገለ ዶ እንድሕር ትብለኒ ኣለኻ ኮንካ እንታይ እየ ክገብር? ንዓኻ ክሕረቐካ እየ ክፅዕር። ሕጂ ህልኽ ኢኻ ትኣቱ። ኣብ ህልኽ ማለት ከዓ ኣብ ዓለም እቲ ዝዓወረ ፍጡር ህልኸኛ ሰብ እዩ። እቲ ዝዓወረ ፍጡር ዕውር በቃ ዝበሃል ፍጡር ልቡ ዝዓውር ሰብ ህልኸኛ ሰብ ጥራይ ማለት እዩ። ስለዚ ልብኻ እንድሕር ዓዊሩ ኸ እንስሳ ተቐይርካ ኣለኻ ማለት እዩ። ምክንያቱ ዓለም ምርጫ እያ። ኩላ ብምርጫኻ ክትነብራ፣ መሪፅካ ትሰምዕ፣ መሪፅካ ትርኢ፣ መሪፅካ ትከታተል፣ መሪፅካ ከድላይካ ትገብር ማለት እዩ። ተደሊኻ መሪፅካ ትምርዖ፣ ኩሉ ነገር ኣብ ዓለም ምርጫ እዩ። ስለዚ ካብቲ ንበልዖ ንላዕሊ እቲ እንሰምዖን እቲ ንሪኦን ክንመርፅ ብዝያዳ ማለት እዩ። ስለዚ ብዝተኻኣለና ብዛዕባ ሳዕቤን ዘይኮነ ብዛዕባ ጠንቂ ክንሓስብ ክንክእል ኣለና። ስለምንታይ ኣጋጢምኒ ኣሎ እዚ? ሓውና ርኢኹሞ ኣብ ሶሻል ሚድያ ሲ ኣብ ቲክቶክ ህይወቱ ስኢኑ፣ መንግስተ ሰማይ ተዋርሶ። ካብ ዝኸፍእ ነገር ኣሎ? ሕጂ ንሱ ይከነ ንዓና ከጉህየና ዘለዎ። ኣነ ንስኹምን ከ እንታይ ንገብር ኣለና? ምክንያቱ ኩሉ ግዜ ሰብ ንነብሱ እዩ ዝበኸየላ እምበር ንሰብ ኣይትበኸየሉን ኢኻ። በኺኻ ትመልሶ ሰብ የለን። ንነብስኻ ኢኻ ትበኸየላ፣ ንነብስኻ በኸየላ። ገለ ሰባት ትርኢ ኢኻ በቃ ሓለይቲ ተመሲሎም ኣሎን ዘየለን ክፅሕፍ ትርኢ ኢኻ። ነብስኻ በኸየላ፣ ነብስኺ በኸየላ። ኣነ ንነብሰይ ክበኸየላ እየ። What is ዕጫይ ከ እንታይ እየ ኣነ? እንታይ እየ ክገብር ዘለኒ? እንታይ እየ ክኸውን ዘለኒ ኢለ ንነብስና ኢና ንበኸየላ፣ ንሰብ ኣይንበኸየሉን ኢና። ሰብ እንድሕር ሞይቱ ሓንቲ ክትገብሮ ኣይትኽእልን። It's already ሞይቱ እዩ። ንነብስኻ ግን ኢኻ ትበኸየላ። እቲ መልእኽቲ ኣነ ከ እንታይ እገብር ኣለኹ? Am I on the right መገዲ ድየ ዘለኹ? ምክንያቱ እንታይ ይብሉ ወለድና ሲ ንዓመታ ዝፅለል ለንዘበን እምኒ ምድርባይ ይጅምር ይብሉ። ኣነ ንስኹም እንድሕር ሎማዓንቲ ንፃረፍ ኣለና ንዓመታ ዕጫና ግድነት ከምኣ እያ ክትከውን ማለት እዩ። ስለዚ ነብስና ንፈትሻ። ነብስና ፕሊስ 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 ነብስና ንፈትሻ። ኣዘርዋይስ ኣይኮነን ዶ ከም ውልቀ ሰብ ከም ማሕበረሰብ እውን ዘይክንህሉ ንኽእል ኢና ማለት እዩ። ስለዚ ብዝተኻኣለና ብዛዕባ ባህሪና፣ ባህሪ ደቂ ሰባት ንፍለጥ። ስለምንታይ ኢና ዘለና፣ ብምንታይ ዝቆምና ኢና፣ ቁሩብ ብዛዕባ ነፍስና ንሕሰብ። ነፍሲ ማለት ከዓ ኣወንታዊ ሓሳባት ምምሃር፣ ምስትምሃር፣ በቃ እቲ ክጠቕመካ ዝኽእል ነገራት ኣብ ህይወትካ ምኽታል ወይ ድማ ምስዓብ ማለት እዩ። ምክንያቱ ሽዑ እቲ ውፅኢት ክመፅእ እዩ ማለት እዩ። ሓደ ሓረስታይ ሲ ንምንታይ ማይ ሃረመን ኢሉ ይሓርቕ ድዩ? ኣይሓርቕን እዩ። እንታይ ደኣ ዝገብር ኣብ ክንድኡ? ዓመት መፀት፣ ዓመት መፀት እንታይ ይገብር? ዓመት መፀት ግራቱ ይፅሂ፣ ግራቱ ይሓርስ፣ ግራቱ የፅሪ። ብዛዕባ ምሕራስ ደኣ እምበር ብዛዕባ ውፅኢት ናቱ ጉዳይ ኣይኮነን። ንሕና ከዓ ብዛዕባ እቲ ክንገብሮ ዝግባኣና እምበር ብዛዕባ ውፅኢት ጉዳይና ክንሓስብ ኣይኮነን ማለት እዩ። ስለዚ I encourage ኩለኹም ካብ ሎማዓንቲ ብዛዕባ ሳዕቤን ዘይኮነ ብዛዕባ ጠንቂ ክትሓስቡ። And again እተን ሰለስተ ነገራት ዝሃብኩም ከዓ ኣፅንዕወን። ነፍሲ እንታይ እዩ? ስጋ እንታይ እዩ? መንፈስ እንታይ እዩ? ወዲ ሰብሲ ብኸመይ ዝቆምኩ? ኣነስ መን እየ? Like ኣሩስ መን እያ? ቲቲ መን እያ ኣብዚኣ ዘላ? ሃኒባል ስ መን እዩ? Like መን እዩ? መን እየ ኢልካ ንሕተታ። ብምንታይ ዝቆምኩ እየ? ንኣብነት እዚኣ ኮፊ ኣላ፣ እዚኣ ኮፊ ኩባያ ኣለዋ፣ ጎማ እዚ ብወረቐት ዝተጠቕለለ ኩባያ ኣሎ፣ ቡን ኣለዋ ውሽጣ፣ ጸባ ኣለዋ፣ ሽኮር ኣለዋ። This is coffee. And who am I? መን እየ ንስኻ? ንስኻ ኸ መን ኢኺ? This is a big question. ንዓለም፣ ዓለም ከም ትእውደካ እምበር ከም ዘይትእውዳ ምስ ፈለጥካ ኢኻ ናብራ ትነብር። በቃ ዓለም ትእውደና እምበር ኣይንእውዳን ኢና። ስለዚ ትእውደና እንድሕር ኮይና ክንፈልጥ ክንክእል ኣለና እንታይ ትእውደና ዘላ። ኣዘርዋይስ ዝደለየቶ ከይትወስድ መታን ማለት እዩ። ዘድልያ ክንህባ። ናምበር 2፣ ሶሻል ሚድያ። ሶሻል ሚድያ ሓደ እቲ ዝበለፀ ኣብ ዓለምና። በቃ ሓደ ሓደ ግዜ ይሰምዕ ይርኢ እየ ገለገለ ሰባት ቲክቶክ ክዕፆ ኣለዎ ይብሉ። እንታይ ከ ንዕፆ? ንስኻ ዶ ትዓፁ ቴሌፎንካ? ንዓኻ ንስኻ ሲ ስምዒትካ ክትቆፃፀር ስለ ዘይከኣልካ ቲክቶክ ክዕፆ ኣለዎ ትብል ኣለኻ? Do you know ክንደይ ሰባት ብቲክቶክ ይነብሩ ኣለዉ? Do you know ክንደይ ሰባት ብቲክቶክ ጥራይ ተራኺቦም ክንደይ ህይወታት ሰርሑ ኣለዉ? ብሓንቲ መገዲ ኣይንረኣዮ፣ ብሓንቲ ኩርናዕ ኣይንረኣዮ። ኩሉ ግዜ ከምዚ ንግበር። ከምዚ ክንገብር ከለና እተን ኣርባዕተ ናባና እየን ዝጥዕባ ዘለዋ። ንነብስና ቅድም ንንገራ። ኣነስ ኣብ ቲክቶክ እንታይ ዝገብር ዘለኹ ኢልና ንነብስና ንሕታ። ኣብ ክንዲ ቲክቶክ ፀይቕዎ፣ ቲክቶክ ከምዚ ኮይኑ፣ no, no, no. TikTok is the best platform, the best. Facebook is the best. Social media is the best. ሶሻል ሚድያ እንዲና ብሓንቲ ግዜ እዚኣ 20,000 ሰባት ክርእዩና ንገብር ዘለና ኣይኮነን ድዩ? ብሓንቲ ኣበየናይ ደኣ ኣሎ እስከ? ኣብ ዓድና ከድካስ ዓዲ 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 ብመላእክቲ ተእክባ ትውዕል። ስለዚ ብሌም ምግባር ከተቋርፅ ክትክእል ኣለካ። ካብ ቲክቶክ፣ like መን ኢኻ ንስኻ ቲክቶክ ዕፆ ኢልካ ትሓስብ ትዛረብ? እታ ዝቐለለት እኮ እዚኣ ቴሌፎንካ ነዚኣ ዕፁ ምባል እኮ እታ ዝቐለለት። እታ ዝቐለለት ነዚኣ ክትዓፁ። ቲክቶክ ክዕፆ ኣለዎ ኣብ ክንዲ ትብል፣ ፌስቡክ ኣብ ክንዲ ክዕፆ ኣለዎ ትብል። ነዚኣ ክትዓፁ ስለ ዘይከኣልካ ግን ብሌም ትገብር ካልእ። መንግስቲ ዶ፣ ከምዚ ዶ፣ ክስቶ ዶ፣ ከምዚ ዶ፣ እዚ ዶ፣ ሕብረተሰብ ዶ? ፕሊስ። ሰላም ብዛዕባ ሰላም ትሕሰብ፣ መርሃዊ ብዛዕባ መርሃዊ ይሕሰብ፣ ራህዋ ብዛዕባ ራህዋ ትሕሰብ። ትድሕኖ ማሕበረሰብ የለ፣ ትከናኸኖ ማሕበረሰብ የለ፣ ትቕይሮ ሕብረተሰብ የለ፣ ገለ የለ። ኩሉ ሰብ በብነብሱ ይሕሰብ። በብነብስኻ ጥራሕ ትሓስብ ትክእል ኣለካ። ኦኬ፣ ስለዚ ሶሻል ሚድያ እንታይ እዩ? ኣይ ቲንክ ቅድሚ ሕጂ እኮ ሓንቲ ዓባይ ቪድዮ ሰሪሐ ነይረ። ፕሊስ ኣብ ዩቱብ ኣቲኹም ረእይዋ። ሶሻል ሚድያ ይጠቕመካ ድዩ? ትጥቀመሉ ዲኻ ዘለኻ? ይጥቀመልካ ዘሎ ዝብል ኢቭን ኣብዚኣ ቶሚ ጽሒፍዋ ኣሎ፣ ዘ ሶሻል ዲላማ ትብል ፊልም ኣላ ኣብዚኣ ረእይዋ ፕሊስ። ጀስት ፒንክ ገብረሞ። እዚኣ ፊልም እዚኣ ረእይዋ ኹም። መን እዩ ሓደ ክዛረብ ሰሚዐዮ? ሶሻል ሚድያ ሲ ብክኢላታት ሰባት ኣይኮነን ዝመሓደር፣ ብሳይኮሎጂስት ሰባት እዩ ዝዕረ ስራሕ። በቃ ክኢላታት ናይ ስነ ኣእምሮ ከመይ ጌርካ ንወዲ ሰብ ኣብ ሓደ በቃ ኣብ ሓደ ዘንቢል ተውዕሎ ዝሓስቡ ክኢላታት እዩ ዝሰርሕ እዩ። ሕጂ ንስኻ መጺኻ ፌስቡክ ክዕጾ ኣለዎ፣ እዚ ተትዕጾ ነይሩ፣ እዚ ብገንዘብ ተትገብሮ፣ እዚ ናይ ሰነፋት እዩ። ሰነፍ ኣይትኹን። ሰነፍ ሰብ ጥራይ ከምኡ ዝብል። ኣነ ጽቡቅ ገይረ ፌስቡከይ ከመሓድር እየ ኢልካ ሕሰብ። ፌስቡክ ዘየመሓደርካ ከመይ ጌርካ ሃገር ከተመሓድር ትሓስብ? ፌስቡክ ዘየመሓደርካ ከመይ ጌርካ ብዛዕባ ህይወትካ ተመሓድር ትሓስብ? ዩቱብ፣ ቲክቶክ ዘየመሓደርካስ ከመይ ጌርካ ተመሓድር ትኽእል? ስለዚ ሶሻል ሚድያ ሕማቕ ኣይኮነን። ሶሻል ሚድያ ሞር ዳን ጽቡቕ እዩ። ኣሉታዊ ጸገም ኣለዎ ዶ? ኤቭሪቲንግ ኩሉ ኣለዎ። ቡን ተበዚሑ ጸገም ኣለዎ። ኢቭን ማይ እንተበዚሑ ሲ ጸገም ኣለዎ። ኣይኮነን ሶሻል ሚድያ። ማይ እንተበዚሑ ሲ ጸገም ኣለዎ። መግቢ እንተበዚሑ ጸገም ኣለዎ። ስለዚ ኩሉ ነገር ኣብዚ ዓለም ክልተ ገጽ እዩ ዘለዎ። ኣየናይ ገጽ ትመርጽ ግን ናባኻ ይምልከት። ሕጂ እቲኦም በዚ ገጽ ዝመርጹ ስለ ዝዕወቱ ጽቡቕ ኣሎ ይብሉ። እዚኦም በዚ ገጽ ዝመርጹ ስለ ዝወድቁ እንታይ ይብሉ? ክዕጾ ኣለዎ እዚ ይብሉ። ኣብ ክንዲ ኣነ ክቕየር ኣለኒ ዝብሉ ሲ እዚ ክዕጾ ኣለዎ ኢሎም እዮም ዝምጉቱ። መን ኢኻ ንስኻ ቲክቶክ ክዕጾ ኣለዎ ኢልካ ትዛረብ? እዚ ድፌር ተሓላቒ ናይ ቲክቶክ ከይነ ኣይኮንኩን ባይ ዘ ወይ። ዋላ ቲክቶክ ተዓጽዩ ንዓይ ዋላ ሓንቲ ኣይገድሰንን እዩ። ባት ኣብ ክንዲ ክንዲ ጎቦ ትዛረብ ክንዲ እዚኣ ትኸውን ነብስኻ ብዛዕባ ኣረ ትሓስብ። ኣብ ክንዲ ብዛዕባ ክንዲ ጎቦ ትዛረብ ሲ ላይክ ኣይ ሚን ኣይ ዶንት ኖው፣ ሓደ ለባም ሰብኣይ መጺኡ እንድሕር ሓቲቱካ ሲ እንታይ ኢኻ ኢልካ ትምልሰሉ? ቲክቶክ ዶ ዓቢ ቴሌፎንካ ምዕጻው? ኣየንቲ እያ ትዓብየካ? ቴሌፎንካ ትዓጾ ዶ ይቐልል ወይስ ቲክቶክ ክዕጾ? ቴሌፎንካ ትዓጾ ይቐልል። ኣይኮነን? ትሰማምዑ ዲኹም ኣብዚኣ? ካብ ቲክቶክ ክዕጾስ ቴሌፎንካ ክትዓጾ ይቐልል ዶ ዋላ ቲክቶክ ክትዓጾ ይቐልል? ኣየናይ ዝቐልል? ስለዚ ሶሻል ሚድያ ሕማቕ ኣይኮነን። ሶሻል ሚድያ ናትካ ኣጠቓቕማ ጥራይ ዝውስኖ። ሶሻል ሚድያ ሓደ እቲ ዝበለጸ ኣብ ዘመንና ዝተሃነጸ ቴክኖሎጂ ወይ ድማ ስራሓት እዩ። ብሓንቲ ግዜ ክንደይ ሰባት ትረክብ? ኣብ ሓንቲ ዙም 1000 ሰባት፣ 10,000 ሰባት ኮፍ ኢልካ እሂን ምሂን ንክትዛረብ ዘኽእለካ ፍሉይ ዝኾነ መስርሕ ዝተሰርሐ እዩ። ስለዚ ብዛዕባ ሶሻል ሚድያ ሓቂ ሓቂ ብዙሕ ነገር ክንዛረብ ንኽእል ኢና። ንኩላኹም ዝሓተኩም ስለምንታይ ኢኹም ሶሻል ሚድያ መራኸቢ ብዙሓን ትጥቀሙ? ገለ ሰባት ቲክቶክ፣ ስናፕቻት፣ ፌስቡክ፣ ዩቱብ፣ ኢንስታግራም ኩልኩም እንታይ ይገብረልካ? ንምንታይ ኢኻ ኣለካ? እስኪ ሕተታ ነብስኻ ሎማዓንቲ። ንምንታይ ሶሻል ሚድያ ዘለካ? ካልእ ስለምንታይ ኢኻ ፖስት ትገብር ስእሊ ብፌስቡክ? እስኪ ሕተትዋ ነብስኹም። ሓንሳብ ርግእ ኢልኩም ሲ ካብ ስምዒት ውፅእ ኢልኩም ኣነ ስለምንታይ ፖስት ዝብል ዘለኹ? ዘዝተሰኣልክዎ ስእሊ ስለምንታይ ፖስት ዝብሎ ዘለኹ ኢልና ንሕተታ እስከ። ሳልሳይ ንመን ኢና ንስዕብ ኣብ ሶሻል ሚድያ? እቲ ንስዕቦ ዘለና ሰብ ከ ይጠቕመና ኣሎ ድዩስ ይጎድኣና ኣሎ? ስለዚ እዚአን ሰለስተ እዚአን እንድሕር ሓቲትካ ዝሓሸ ነገር ክህልወካ እዩ። ስለዚ ካብ ሎማዓንቲ ኢንካሬጅ ዝገብረኩም እንታይ እዩ? ቶሚ ጽሒፍዋ ኣሎ ዘ ሶሻል ዲላማ ትብል ፊልሚ ኣብዚኣ ኣላ ረእይዋ። ኣብ ኔትፍሊክስ ኣቲኹም ረእይዋ። ቢካዝ ቨሪ ኢንተረስቲንግ ብዛዕባ ሶሻል ሚድያ ወይ ድማ ሶሻል ሚድያ ብኸመይ ተሰሪሑ ከም ዘሎ ከመይ ገይሩ እዩ ሃክ ዝገብረካ እትነግር ቪድዮ እያ ማለት እዩ። ስለዚ ፕሊስ ፕሊስ ቸክ ግበርዋ ንሳ ማለት እዩ። ኦኬ፣ ስለዚ ስለምንታይ መራኸቢ ብዙሓን ዘለና? ቲክቶክ፣ ፌስቡክ፣ ዩቱብ፣ ኩሉ ኢንስታግራም ኣለና። ደምስዎ በጃኹም ገሊኡ ደምስዎ፣ ደምስዎ ኩሉ። ኩሉ እንታይ ይገብረልካ? ቢዝነስ ዲኻ ትሰርሓሉ ወይስ ንስኻ ክትሸጠሉ ዘለካ? ኣብ ፌስቡክ እንታይ ትገዝእ? ኣብ ኢንስታግራም እንታይ ትገዝእ? ኣብ ቲክቶክ እንታይ ትሸይጥ? ትሸይጥ ኣሎ? የለን። If there is no product to sell, then you are the product ዝበሃል ዘረባ ኣሎ። ንብረት ዝሽየጥ እንድሕር ዘየሎ ኮይኑ ንስኻ እቲ ትሽየጥ ንብረት ንስኻ ኢኻ። ንስኺ ትሸየጥ ንብረት። ፌስቡክ 10 ግዜ ስእልኻ ፖስት ትገብር፣ ኣብ ኢንስታግራም 10 ግዜ ፖስት ትገብር ስእልኺ፣ and then you are the product፣ እስኺ ክትሸየጥ ዘለኺ ማለት እዩ። Unless if you are using it for a business purpose, it's okay. ንቢዝነስ ዕላማ ትገብረሉ እንተለኻ ኮንካ ጸገም ዝበሃል የብለን። ስለዚ እቲ ትገብሮ ዘለኻ ኮንሽስሊ ብንቕሓት፣ okay, you know what፣ በዝን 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 ምኽንያት ይገብሮ ኣለኹ። You don't need to tell me ንዓይ በዝን ምኽንያት ትገብሮ ኣለኹ ወይ ድማ በዚ ምኽንያት ትገብሮ ኢልካ ንሰብ ምንጋር ኣይኮነን ዘድልየካ። ኣነ ፌስቡክ ዘለኒ ምኽንያት ABCD፣ ነዝን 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 ምኽንያት ፌስቡክ ኣለኒ፣ ንከምዝን ከምዝን ከምዝን ከዓ ምኽንያት ይጥቀመሉ። ስለዚ እዚ ምኽንያታዊ እዩ ንዓይ ፌስቡክ ህልወኒ ኢልካ ክትብል ኣለካ። ቲክቶክ ዘለኒ ምኽንያት ABC፣ ብከምዝን ከምዝን ከምዝን ምኽንያት ቲክቶክ ኣለኒ፣ ነዝን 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 ነገር ከዓ እዚ ይጥቀመሉ ኢልካ ሕሰብ። እንተዘይብልካ ግን ደምስሶ፣ ኣዘርዋይስ ከጸልለካ እዩ። ምክንያቱ እንታይ ኢልና ነርና ዓንተወይ? ኩሉ ትሰምዖን ትሪኦን ይኣቱ ኢልና ኣለና። ንሱ ከዓ መወዳእታ ይገዝኣካ። ኦኬ፣ መጀመርታ ወዲ ሰብ ንጉስ ናይ ሓሳባት እዩ። ድሕሪኡ ግን ግዙእ ናይ ሓሳባትካ ኢኻ። ሓንሳብ ኣክሰፕት ምስ በልካዮ እቲ ነገር ምስ ኣተወ ውሽጥኻ፣ ጸርፊ እንድሕር ሰምዕካ ጸርፊ ንክትከውን፣ ፍቕሪ ክትሰምዕ እንድሕር ኢልካ፣ ሞቲቬሽን ክትሰምዕ እንድሕር ኢልካ ከዓ በቃ ሞቲቬትድ ኮንካ ንጎ ክትስእ ግድነታዊ ማለት እዩ። ኣብ ዝኾነ ምስጢር ዝበሃል የለን። ዋትኤቨር ዝሃብካ ኢኻ ትቕበል። ዋትኤቨር ውፅኢት ናይቲ ዝሃብካዮ ኢኻ ንስኻ ትቕበል ማለት እዩ። ኦኬ፣ ስለዚ ስለምንታይ ሶሻል ሚድያ ዘለና ንሕተት። ሎማዓንቲ ፕሊስ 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 ገለ ሶሻል ሚድያኹም ደሊት በልዎ። ኢንስታግራም ድዩ ቲክቶክ ድዩ ደሊት በልዎ ሎማዓንቲ። ደሊት ንበሎ ፕሊስ ፕሊስ ፕሊስ፣ ደሊት ንበሎ። ኦኬ፣ ኣዘርዋይስ እንታይ ኢልና ኣለና? ንዓመታ ዝፅለል ሰብሲ ለንዘበን እምኒ ምድርባይ ይጅምር። ለንዘበን ሸውዓተ ሚድያ እንድሕር ኣለካ፣ ኣብ ሸውዓተን ትርእየን፣ ንጎ ተሲእኻ ሸውዓተን ትርእየን። በቃ ቲክቶክ፣ ኢንስታግራም፣ ፌስቡክ፣ ዩቱብ፣ ገለ መለ ገለ ኩለን ትርእየን። ድሕሪኡ ኣብ ዙም ኣቲኻ ዙም ሸር ግበረለይ ኢልካ ሰብ ዙም ሸር ከመይ ጌርካ ትገብር ኣይትፈልጥን ኢኻ። ሓንቲ ትፈልጦ ከዋላ ሓንቲ ደይብልካ እኮ ኢኻ። ዙም ሲ ከመይ ኣበይ ኣለኻ? ዙም እስኪ ኦቴልካ ሰብ ዙም ዘይፈልጥ ሰብ ሸውዓተ ፌስቡክ፣ ሸውዓተ ሶሻል ሚድያ ሒዙ ዝፀንሐካ፣ ሸውዓተ ኣፕሊኬሽናት ኣውሪዱ ዝፀንሐካ። ንምንታይ ብዛዕባ ዙም ዘይነውርድ? ንምንታይ ብዛዕባ ጉግል ዘይነውርዶ? ንምንታይ ብዛዕባ ቻት GPT ኣውሪድና ዘይንመሃር? ንምንታይ ብዛዕባ ትራንስሌተር ኣውሪድና ዘይንመሃር? ንምንታይ ብዛዕባ ኤዲቲን ኣውሪድና ዘይንመሃር? ንምንታይ ብዛዕባ ካንቫ ኣውሪድና ብዛዕባ ኤዲቲን ዘይንመሃር? ብዛዕባ ቪድዮ ኤዲቲን ዘይንመሃር? ንምንታይ ብዛዕባ ዌብሳይት ክሪኤሽን፣ ከመይ ጌርና ዌብሳይት ክሪኤት ንገብር ዘይንመሃር? ንምንታይ ብዛዕባ ሾፒንግ፣ ኦንላይን ሾፒንግ ዘይንመሃር? ንምንታይ ብዛዕባ ድሮፕ ሾፒንግ ዘይንመሃር? ንምንታይ ብዛዕባ ኢንቨስትመንት ዘይንመሃር? Like, there is ኮ ቢሊየንስ ነገራት እዮም ዘለውና ክንመሃረሎም ንኽእል። ቢሊየንስ ኣለዉ ነገራት ክንመሃረሎም ንኽእል። ኢንስቴድ ግን why we focusing just ኣብ ቲክቶክ፣ ፌስቡክ፣ ቲክቶክ ንክስቶ ክሰምዖ፣ ንክስቶ ክሰምዖ ኣብ ቲክቶክ እንታይ ክገብረልካ? እንታይ ክገብረልካ? ሙሉ መዓልቲ ሓደ ንሰራያ ክፀርፍ ዒሉ፣ ንሓማሴን ክፀርፍ ዒሉ፣ ንኩሉ ግዜ ክፀርፍ ዒሉ፣ ዓዲ ክፀርፍ ዒሉ፣ ዓሌት ክፀርፍ ዒሉ፣ እንታይ ክገብረልካ? ዝገደደ ከስከ እንታይ? ንዑ ኻ ሽር ትብሎ እስኻ። ረእይዎ እናበልካ ኻ ሽር ትብሎ። Literally, you become stupid ማለት እዩ። ከምዚ ነገብር እንድሕር ኣሎ ኮይነ ኣነ ስቱፒድ ኮይነ ኣለኹ ማለት እዩ። ከምዚ ዝገብር ሰብ እንድሕር ኣሎ ኮይኑ ስቱፒድ ኮንካ። ነብስኻ ተበሪዝካ ንኻሊእ ሰብካ ንኽብረዝ ሸር ትብሎ ከዓ መሊስካ። ንሸር ጥራይ ማለት ትብሎ ኢኻ እኮ። ንኹላ ሰብ ታግ ትብላ። ከምዚ ዓብዪ ውፅኢት በቃ ዝተረኸበ ከምዚ ዋንጫ ዝተዓፍትረ ክስቶ ርእይዎ ፃረፍ ኣሎ ኢልካ ሸር ትብሎ። ብኡ መጠን እቲ ቪድዮ ከዓ ቫይራል ይኸይድ ማለት እዩ። በቃ ኩላ ዓለም ይሪኦ ሽዑ። በቃ ሽዑ ኩላኻ ተታሒዝካ ኣብ ዝኸድካ ገዛ ተኸድካ ሽዑ ባእ ሪኻዮ ዶ ክስቶ ከምዚ ኢሉ ፃረፍ ነይሩ ብለኻ። ኣብ ዝኸድካ ገዛ፣ ኣብ ቤተክርስትያን ከይድካ፣ ኣብ ገዛ ከይድካ፣ ኣብ ገለ ከይድካ፣ እንታይ ክገብረለይ ንዓይ? እንታይ ክገብረለይ ንዓይ ክስቶ ፃረፍ ነይሩ ኢልካ ሸር ትብለለይ? እንታይ ክጠቕመኒ ንዓይ? ወላ ሓንቲ ይጠቕመናኒ። ስለዚ ኣብ ሶሻል ሚድያ እንታይ ዘለና ንሕተት። ቸክ ንግበራ ሎማዓንቲ ቴሌፎንና። ምሳይ ኣለኹም ኣብዚኣ ፕሊዝ ቸክ ግበርዋ። ደሊት ክኸውን ዘለዎ ዘሎ ደሊት ግበርዎ። እስከ ሓደ ሰብ ደሊት ገይረ ኣለኹ እስከ ኣይተድልየኒ እዚኣ ኢልኩም እስከ ደሊት ግበሩ። ደሊት ኢልኩም እስከ ንገሩኒ። So ኣነ ብውልቀይ ሰለስተ መራኸቢ ብዙሓን ኣለዋኒ። ኦኬ፣ I use ቲክቶክ፣ ፌስቡክ፣ ዩቱብ። እዚአን ሰለስተ ጥቀመለን። And 20 30 ሚእታዊት ኣብ ዩቱብ፣ ኣብ ቲክቶክ ንሕር ኣጥፍየ፣ 30 ሚእታዊት ኣብ ፌስቡክ፣ ዝተረፈ 50 ሚእታዊት ግን ኣብ ዩቱብ እየ ዘጥፎ። ኣብ ዩቱብ ዝሓሸ ኮንተንት ኣሎ። ኣብ ዩቱብ እንታይ ይብለካ እስከ ረዩ። እስከ መን ኣሎ ብዚኣ ናይ 15 ቪድዮ ሲ ነዊሓትን ትብሉ ሰባት ኣለኹም ዶ? ናይ 15 ደቂቕ ቪድዮ ሲ ባእ ነዊሕታ ማእኸለዚ ቪድዮ ይብሉኻ። What do you mean ነዊሑ? ሓቅኻ ለሚድካ ናይ ቲክቶክ ጢር ጥር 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 ከምዚ ጌርካ ተንጠርጥራይ ለሚድካ። That's the problem እኮ። በቃ you become controlled። እስኻ ግዙእ ናይ ሓሳብካ ዘይኮንካስ ናይ ሓሳብካ ትገዝእ ፍጡር ዘይኮንካ ኮንካ ዘለኻ ግዙእ ናይ ሓሳብካ ኮንካ ኣለኻ። ድሕሪኡ በቃ ሰብ ከምዚ ጌርካ ኣንጥር ኣንጥር ኣቢልካ ስለ ዘሕለፍካ ኣብ ቲክቶክ ወይ ድማ ክዛረብ ከለኹ ኣብ ቲክቶክ ምሽ ከምዚ ጌርካ ተሕልፎ ንሓደ ሰብ ብኣካል እውን ከምኡ ክትገብሮ ትደሊ። ትመላታ ግደፈና ትብሎ። ሓሳቡ ክትሰምዖ ደይ ትደሊ። በቃ ኣዚኻ ዲፕሬሽን ዘለወካ ሰብ ትኸውን ማለት እዩ። ስለዚ get out from it, get out from it። ወላ ሓንቲ ተሽሙ የለን፣ ወላ ሓንቲ ምኽንያት ዝበሃል የለን። Get out, that's it። ወላ ሓንቲ ካልእ የለን። You have to just get out። ሓደ ሰብ መፂኡ ወ በቃ ተበዲልካ ክብለካ ክእል እዩ። ሙሉ መዓልቲ ግዳይነት ክምህሩካ ኣለዎ። ያ ወ ተበዲልካ፣ ወ መንግስቲ ዝገበረካ፣ ወ ሻዕብያ ዝገበሩካ፣ ወ ህወሓት ዝገበሩካ፣ ወ ሃገርካ፣ ወ ስደተኛካ፣ ወ ኣውሮጳ። ከምኡ ግዳይነት እዚ ኣይጠቕመናን እዩ፣ ወላ ሓንቲ ይወስደካን እዩ። እንታይ ክትገብር ከም ዘለካ ግን ንገረኒ፣ ኣነ ክነግረካ እየ። ንዓይሲ ካብ ተበዲልና ዶ ከምዚ ኸይና ትብለኒ ወይ ሃገርና ከምዚ ከምዚ ትብለኒ፣ ማእኸለስ እንታይ ክገብር ይኽእል? ኣብ ህይወተይ ክጠቕመኒ ዝኽእል ንገረኒ፣ ክወስደልካ እየ፣ ሓሳብካ ክገዝኣልካ እየ። ኣዘርዋይስ ግን እቲ ናይ ግዳይነት ዝበሃል ሓሳባት ኣውፅዎ። ኣዘርዋይስ ብዙሓት ሰባት ከምኡ ዝሸጡ ትርኢ ኣብ ሚድያ። ብዙሓት ሰባት በቃ ተበዲልካ ንግሆን ምሸትን፣ በቃ ንግሆን ምሸትን፣ ንግሆን ምሸትን ኮንትሮል ክገብሩካ ዝፅዕሩ ሰባት ኣለዉ። ስለዚ be aware please። ንቕሓት ይሃልወና፣ ንቕሓት ይሃልወና። ኣብ ብዚኣ ቴሌፎንና ድላይና ክንገብር ንኽእል ኢና። በዚኣ ጌርና ዝደለናዮ መጠን ገንዘብ ክንእክብ ንኽእል ኢና። ዝደለናዮ። ንስኻ ግን 4 ሰዓት ኣብ ቲክቶክ ኣጥፊእኻ 15 ደቂቕ ዩቱብ ናይ ትምህርቲ ክትሰምዕ ዘይትኽእል እንድሕር ኮንካ ግን ንስኻ ክትሸጥ ጥራይ ክትኽእል፣ ወላ ሓንቲ ክትገዝእ ኣይትኽእልን፣ ክትሸጥ ኣይትኽእልን ኢኻ። ምክንያቱ ፕሮዳክት እንታይ ኢልና ነርና ዓንተወይ? እንታይ ዝበሃል ኣሎ? If there is no product to sell, then you are the product። ኣብ ፌስቡክ፣ ኣብ ቲክቶክ፣ ኣብ ዩቱብ፣ ኣብ ኩሉ እዚ ዝሽየጥ ነገር የለን። እቲ ዝሽየጥ ኣነ ንስኹምን ኢና ማለት እዩ። ኦኬ፣ ስለዚ ፕሊስ ፕሊስ ኣብ ሶሻል ሚድያ ክንደይ ኣፕሊኬሽናት ኣለውና ሎማዓንቲ ቸክ ንግበሮም። ዘየድሊና ንደምስሶም። መዓት ኣለዉ ኣፕሊኬሽናት፣ ናይ ዩደሚ ኣለዉ፣ ናይ መዓት ኣለዉ ከምህሩና ዝኽእሉ፣ ናይ ቻት ጂፒቲ ኣለዉ፣ ኤዲቲንግ ክንገብረሎም ንኽእል ኣለዉ። Like there is a lots of ታሽማት እዩ። እቶም ዓርከይ ክንገብራ ኣለና ኣይትበል፣ ክገብራ ኣለኒ በል። Let's change the game። ንቀይራ እስከ ንዕመል። ኣብ ክንዲ ኣለና ኣለዉ የለን እዚ ህዝቢ ዝብል ነብስና ንውሰዳ። Take response። በቃ ሓላፍነታዊ ንኹን። በቃ ነብስና ንውሰዳ። ኣነስ እያ ክገብራ እያ ንበል። ቶሚ ቲክቶክ ኣንስቶል ገብራ ኣለኹ ክብል ኣሎ ርእዮ። ዘየድልየና እንድሕር ኮይኑ፣ እንድሕር ዘየርብሓና ኣሎ ኮይኑ፣ እንታይ ዝበሃል ኣሎ መሲልኩም? እንድሕር ትኩዕታ ዘለካ ጉድጓድ እንድሕር ተጥብቐካ ከም ዘላ እንድሕር ፈለጥካ ሲ ምኩዓት ኣቋርፅ። እንታይ ገድሽካ? ስለዚ ዝበዝሐ ሰብ ናይ 15 ደቂቕ ቪድዮ ክውድእ ዘይክእል ዶፓሚን ናትካ ዳሴት ተበሪዙ ማለት እዩ። ተበሪዙ ኣብ ቲክቶክ ቲክ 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 ወይ ኣብ ሓፀርቲ ቪድዮታት ጥራይ ተሽሙ ከም ዝኸውን ኮይኑ ማለት እዩ። ሰላም ከዓ ደሊት ኢላ ትብል ኣላ ባይ ዘ ወይ። ያ ዘየድልየኩም ሰባት እንድሕር ቢዝነስ ዘይትጥቀምሉ ኮይንኩም ሓደ ነገር ክነግረኩም፣ ኣብ ቲክቶክ ትምህርቲ ዝበሃል የለን፣ ሓሶት እዩ። ትምህርቲ ዝበሃል የለን ኣብ ቲክቶክ። ኣዝ አ ማርኬተር ክነግረኩም እየ። ኣዝ አ ማርኬተር እንታይ ኣሎ ኣብ ቲክቶክ ክነግረኩም እየ። ኣብ ቲክቶክ ዝበለፀ ቦታ ማርኬት ክትገብረሉ ትኽእል ቢዝነስካ እዩ። That's it። ኣብ ቲክቶክ መሃሪ እየ ገለ መለ፣ እዚ ሓሶት እዩ። ነብስኻ ጥራሕ ትቐሽ ዘለኻ ሓሶት እዩ። ኣብ ቲክቶክ ትምህርቲ ዝበሃል የልቦን። The only ኣብ ቲክቶክ ክትገብረላ ትኽእል ማርኬቲንግ ጥራሕ ክትገብር፣ ገዛእ ርእስኻ ክትሸይጥ፣ ዘለካ ዕዳጋ፣ ዘለካ ክዳውንቲ፣ ዘለካ ናይ ጨጉሪ፣ ዘለካ ትምህርቲ። That's the only thing that you can do, the only thing that you can do። Thank you በሪ ዓርከይ። ሰላም ከዓ ደሊት ኢለ ኣለኹ። ሰለስተ ሰባት ደሊት ኢሎም ኣለዉ። እንድሕር ንብረት ኣለካ ድሽየጥ፣ እንድሕር ቢዝነስ ኣለካ ኦንላይን፣ ቲክቶክ ይሃልወካ። ኣዘርዋይስ ቲክቶክ ኣየድልየካን እዩ። መዘናግዒ no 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 no፣ መዘናግዒ ኮነ you think መዘናግዒ፣ but እቲያ ነፍሲ ዝበልናዮ ዓንተ ወይ እቲያ very important ኣብ ህይወትና ንዓኣ እዮም ኮፒ ዝገብርዋ፣ ንዓኣ እዮም ዝወስድዋ፣ ንዓኣ እዮም ኪል ዝገብርዋ። ኦኬ፣ ሰብ ንኹን። ቲክቶክ ኣንስተል ገይረ ዓረፍቲ ክረክብ እየ ሕጂ። Good job, good job። ፕሊዝ እቲኦም ኩላኹም ቲክቶክ ታሽሙ ዝገበርኩማ፣ ደሊት ዝገበርኩማ ቴክስት ግበሩለይ። ዳሕራይ ግሩፕ ክሬት ንገብር ኢና። ግሩፕ ክሬት ጌርና ሰሙናዊ ድና ወርሓዊ ሓሳባትና ሸር ንገብረሉ ግሩፕ ክሬት ንገብር ኢና። At least we can chat ክንገብረሉ ንኽእል፣ ሓሳባት ክንወሃሃበሉ ንኽእል፣ እንታይ ክግበር ይኽእል ኣብ ዘለኹሞ ቦታ ሓሳባት ክንወሃሃብ ኢና። ኦኬ፣ ፌስቡክ it's okay። ፌስቡክ it's ይሓይሽ ቁሩብ። ፌስቡክ at least ቁሩብ ስድራ ቤትካ ዲኻ፣ ብዓዲ ዘለዉ ድዮም፣ ኣሕዋትካ ድዮም፣ መን ተመርዕዩ፣ መን ገለ ገይሩ ክትሪአሉ ትኽእል ንእሽተይ ነገራት ኣለዉ። At least okay፣ ብመጠኑ ሚኒማይዝ ጥራይ ግበሮ እቲ ግዜ። ቲክቶክ ብለኩም ኣለኹም። ትካል ተዘይብልካ ኮይኑ፣ ድሽየጥ ንብረት ተዘይብልካ፣ ድሽየጥ ኦንላይን ተዘይብልካ፣ ኢንፍሉወንሰር እንተዘይኮንካ ቲክቶክ ንዓኻ ኣይኮነን። ቲክቶክ ንዓኻ ኣይኮነን። You just wasting your time። ቲክቶክ ንማርኬተር፣ ንዋና ቢዝነስ፣ ቲክቶክ ንዋና ንብረት ዘለዎ ድሸይጥ፣ ገዛ ርእሱ ከፈልጥ ዝደሊ፣ ኢንፍሉወንሰር ክኾን ዝደሊ፣ ፌመስ ክኾን ዝደሊ ሰብ ጥራይ። If you wanna be famous ገለመለ ገለ፣ እዚ ፕላን ኣውፂኻ ሓደ ብሓደ ብኸመይ ኢኻ ፌመስ ትኸውን፣ ብኸመይ ኢኻ ኢንፍሉወንሰር ትኸውን፣ ብኸመይ ኢኻ ማርኬተር ትኸውን፣ እዚ ነብሱ ድኸኣለ ክኢላ ኣውፅእ። ካብኡ ወፃኢ ግን ቲክቶክ መዘናግዒ ኢልካ እንድሕር ትሓስብ ኣለኻ ኮይንካ it's not መዘናግዒ፣ it's killer፣ መቕተሊ እዩ። ኦኬ፣ መዘናግዒ ኣይኮነን፣ መዘናግዒ ኣይኮነን ቲክቶክ። እስኪ ሓንሳብ ክዘናጋዕ ይብለካ ቲክቶክ። What the heck? ከመይ ጌርካ ብቲክቶክ ክዘናጋዕ? ከመይ ጌርካ ብቲክቶክ ክዘናጋዕ ትኽእል? ቲክቶክ እኮ ካብ ኣሜሪካ ናብ ካናዳ፣ ካብ ካናዳ ናብ ቻይና፣ ካብ ቻይና ናብ ኤርትራ፣ ካብ ኤርትራ ናብ እንስሳ፣ ካብ እንስሳ ናብ ምቕታል፣ ካብ ምቕታል ናብ ፍቕሪ፣ ካብ ፍቕሪ ናብ ገንዘብ። ኣእምሮኻ እኳ በቃ 180 ዲግሪ ከም ዝጎል ኣነ ብለኩም ኣለኹ። Sometimes 15 ደቂቃ እንድሕር ከምዚኣ ብራውዝ ገለ ኣእምሮይ ቡም ይኸይድ ማለት እዩ። I can't even control it ማለት እዩ። ስለዚ ቲክቶክ መምሃሪ ኣይኮነን። መምሃሪ ኢልኩም ኣይተቐሽዋ ነብስኹም። ቲክቶክ ማርኬተር እዩ። በቃ ቲክቶክ ፅቡቅ ነገር እንድሕር ዌብሳይት ኣለካ፣ እንድሕር ክትዕብዮ ደሊኻ ብሓንሳብ ቡም ብዙሓት ሰባት ክርእይዎ ይኽእሉ። ስለዚ ግዳይ ናይ ቲክቶክ ኣይንኹን። ስለዚ ካብ ሎማዓንቲ ቲክቶክ ዘየድልየና ሰባት ደሊት ንበላ። ውስን ኣቢልና ደሊት ንበላ። ውስን ኣቢልና ኖት ትሚልና ከምዚ ከም ዘይኮነስ ውስን ኣቢልና። Otherwise ንዓመታ ድፅለል ሰብ ለንዘበን እምኒ ምድርባይ ይጅምር። ህዝብና ከዓ ትፈልጥዎ ኢኹም። Unfortunately, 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 unfortunately ዝኾነ ነገር ተረኢልካ ምስ ዘሎ ዕዳጋ ባም የቃፅለካ፣ የቃፅለካ። ድሕሪኡ ምስ መትካ መይቱ ኢሉ ከዓ ይቕዝየልካ፣ ይቕዝመልካ። It's reality። ኩሉ ዝመተ ሰብ ብሩኽ እዩ። ምስ መተ በቃ ኩሉ ምስ መተ፣ ኩሉ ዝመተ ሰብ ጅግና እዩ። በቃ ምስ መተ ኩሉ ዝመተ ሰብ that's ብዓይኒ ማሕበረሰብና ማለት እዩ። ምስ መተ ሰብ በቃ ሽዑ ሓወይ ሓብተይ ትብል ከሎ ግን ክትምዕዶ ወይ ኣብ ዝኾነ ቦታ ግን ኣይተረኸብካን። ስለዚ ንኣብነት one day ብዛዕባ ድሮፕ ሺፒንግ ትሓትት ኣላ ወይ ትሓትት ኣሎ። Then what I would advise ምስልኪ ወይ ምስለካ፣ take course፣ 300-400 ዶላር ሂብካ ኮርስ ውሰድ ብዛዕባ ድሮፕ ሺፒንግ ተማሃሮ፣ ስራሓሉ፣ ንሰባት መሃረሉ ሽዑ ከመይ ገይሮም ድሮፕ ሺፒንግ ከም ዝገብሩ። Very easy እኮ። መን እስከ ንገሩኒ፣ ብዛዕባ ድሮፕ ሺፒንግ ዝምህር ኣለና ድዩ? ብዛዕባ ዌብሳይት ዝምህር ኣለና ድዩ? ብዛዕባ ቪድዮ ኤዲቲንግ ዝምህር ኣብ ዩቱብ ኣለና ድዩ? ብዛዕባ ከመይ ጌርካ ኣብ ሶሻል ሚድያ ኢንፍሉወንሰር ትኾን ዝምህር ኣለና ድዩ? ብዛዕባ ፋይናንስ ዝምህሩ ክንደይ ሰባት እዮም ዘለውና? ብዛዕባ ፐርሰናል ዲቨሎፕመንት ክንደይ ሰባት ዝምህሩ ዘለውና? በቃ ሓንቲ ዝበለፀት ሞያ ዘላ ሕጂ ፖለቲካ እያ። በቃ ዝበለፀት ሞያ ዘላ። By the way ፖለቲካ ማለት ሓደ ዝዓበየ ዓውዲ እዩ። በቃ ኣዝዩ ብዙሕ ስራሕን ብዙሕ ክእለትን ብዙሕ ሃገራትን ዝምርሓሉ ግዳይ እዩ። ግን በቃ ኩሉ ሰብ ፖለቲከኛ ይኸውን። ኣነ ገባር እየ፣ ፖለቲከኛ ኣይኮንኩን። ንስኻ ገባር ክትከውን ትኽእል ኢኻ፣ ፖለቲከኛ ደይ ክትከውን ትኽእል ኢኻ። But ኩሉ ሰብ ግን ኣብ ኣታሽሙ ኮይና ተሓፂርና ማለት እዩ። So ንዘርጋሕ፣ ንዘርጋሕ፣ ንዘርጋሕ ብኩሉ መዳይ፣ ቴክኖሎጂ፣ ፋይናንስ፣ ማሕበራዊ ሚድያ፣ ብቁጠባ፣ ብማሕበራዊ ህይወትና፣ ብደቅና፣ ብቴክኖሎጂ ኣብኡ ንዘርጋሕ። Otherwise ኩሉ ሰብ ኣብ ሓንቲ ጥራይ፣ ኣብ ሓንቲ፣ ብሓንቲ፣ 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 ብሓንቲ ኮይንካ either my way or your highway, that's it። ወይ ኣነ ዝበልኩካ ትገብር፣ ብላክ ወይ ዋይት፣ በቃ ወይ ብላክ ኩን ወይ ዋይት። መን ኢኻ ንስኻ ብላክ ወይ ዋይት ትብለኒ? መን ኢኻ ንስኻ ብላክ ወይ ዋይት ኩን ትብሎ ንኩሉ ሰብ? ስለዚ ፕሊስ ሶሻል ሚድያ ሎማዓንቲ እታ ቀዳመይቲ ክንገብራ ዘለና ኣብ ሶሻል ሚድያ ክንደይ ኣፕሊኬሽን ኣለና? እዚ ኣፕሊኬሽን ኣውሪድናዮ ዘለና ይጠቕመና ድዩ? እዚኦም ኩሎም ኣካውንት ንጥቀመሎም ዘለና እንታይ እዮም? ንዓና ይሕግዙና ድዮም ኣይሕግዙና? ዘይሕግዙና እንድሕር ኮይኖም throw them out፣ ደሌት በሎም ሎማዓንቲ። Otherwise ሎማዓንቲ ንዓመታ ዝፅለል ሰብ ለንዘበን እምኒ ምድርባይ ይጅምር ምዃኑ ኣይትረስዑ። ሎሚ 2 ሰዓት ኣብ ቲክቶክ ተሕልፍ እንድሕር ኣለኻ ኮንካ እመነኒ፣ ከማይ ኢልካ እንድሕር ቀፂልካ ድሕሪ ዓመት ኣብ ዲፕሬሽን፣ ኣብ ጭንቀት፣ ኣብ ዘይተደለየ ነገር ንክትኣቱ ግድነት እዩ ማለት እዩ። By the way ቲክቶክ ደምስሶ ዝብለኩም ዘለኹ ንምንታይ ዓላማ እዩ? ኣነ ማርኬተር እየ። ዕዳጋ ከፍልጠሉ ዝኽእል፣ ገለ ነገር ክገብረሉ ዝኽእል ኣብ ቲክቶክ እዩ። ግን ነቲ ብዓይኒ ክሪኦ ከለኹ ንዓይ ቲክቶክ is the best። ብዓይኒ ኖርማል ሰብ፣ ቢዝነስ ዘይብሉ ሰብ ክሪኦ ከለኹ ግን፣ ወይ ድማ ቢዝነሱ ኣብ ካሊእ ዝኾነ፣ ንኣብነት ፊዚካል ቢዝነስ ዝኾነ ወይ ምስ ቲክቶክ ዘይተሓሓዘ ወይ ምስ ሶሻል ሚድያ ዘይተሓሓዝ ቢዝነስ እንድሕር ኮይኑ ግን ኪለር እዩ፣ ቀታሊ እዩ። ወላ ሓንቲ የለን፣ በቃ ቀታሊ እዩ፣ ዲክታተር እዩ በቃ። ባዕልኻ ፍቓድካ ሂብካ ተውርዶ እታ ኣፕሊኬሽን፣ ኣካውንት ክሬት ትገብር፣ ድሕሪኡ ክሬት ትገብረካ ንዓኻ ማለት እዩ። ስለዚ ፕሊዝ ፕሊዝ ሶሻል ሚድያ ንዕዘቦም፣ ዘለውና ኣፕሊኬሽናት ንፍለጦም፣ ክድምሰሱ ዘለዎም ከዓ ንደምስሶም። ሰማሚዕና ናብዚኣ? እቲ ዘይደምስስኩማ ሕጂ ጸገም ዝበሃል የለን። ኣብ ገዛ ከድኩም ሕሰቡላ፣ ቸክ ግበርዋ፣ ክትድምስዋ ዘለኩም ደምስወን። ሰማሚዕና ናብዚኣ? ኣብዚኣ እንድሕር ሰማሚዕና ፕሊዝ ሰማሚዕና ኢልኩም ጸሓፉለይ ኤንድ ሸር ከዓ በልዎ። መቸም ኩላትና ኣብዚኣ ዘለና 70ን ገለን ሰባት ኩላኹም ርግጸኛ እየ፣ ኩላኹም ዋላ እንተዘይበልኩም ዝበዝሓና፣ ክስቶ ከምዚኣ ኢላ፣ ክስቶ ከምዚኣ ኢላ፣ ክስቶ ከምዚኣ ተጸሪፉ ኢልና ኩላትካ ሸር ትገብር ኢኻ። እንድሕር ኣትየ ርእየ ናይ ኩላኹም ፌስቡክ ሕጂ ርግጸኛ እየ ኩላኹም ኣለኩም ሸር ትብልዎ። ገሌኻ ጠቕላላ ሓደ ክጸረፍ ማሕበረሰብ ሸር ትብሎ። እንታይ ኢልኩም ሸር ትብሎ? ኣይትበሎ፣ ኣይደልን ክፈልጥ። ንማሕበረሰብ ዝጸርፍ ሰብ ክሰምዖ ኣይደልን እየ። I don't want him. I don't want to see him. ብዛዕባ ዘይተደልየ ነገር ነዴታት ዝጸርፍ ዝርኢ ሰብ ኣይደልን እየ ክሰምዖ። ሸር ኣይትበሎ። እንታይ ገብረለይ ንዓ ሸር ትብለለካ? ሕጂ እንታይ ገብር ጀሚረ እስከ መሲልኩም? ናይ ጸርፊ ናይ ገለመለ ወይ ድማ ናይ ሕብረተሰብ ዝጻረፍ ሰብ ሸር ክብል ንሕሪ ኣብኣ ከለኹ ኣንፍሬንድ ዝብሎ ዘለኹ ሕጂ። በቃ ጥዕናይ ክሕሉ። ምክንያቱ I don't want 15 ደቂቕ እንድሕር ኣብ ዩቱብ ኣብ ፌስቡክ ዘሕልፍ ኮይነ ግዜ ንምንታይ ኣነ ነዚ ሰብ ዝርእዮ? ስለዚ እቲ ጽቡቕ ነገር ሸር ንበል፣ እቲ ሕማቕ ነገር ከዓ ኣይ ሸር ኣይንበሎ። ኩሉ ሰብ መታን ክፈልጦ። እንታይ ክፈልጦ? ርስሓት ዶ ትፈልጥ ኢኻ? ጓሓፍ ዶ ትጉሕፈሉ ኢኻ ንሰብ? ጓሓፍ ስፍለጥ ኢልካ ትጉሕፈለይ ንዓይ ማለት እዩ? ንምንታይ እቲ ጽቡቕ ንዓይ ኩሉ ሰብ ክፈልጦ ዘይትሰደለይ? ንምንታይ እቲ ብዛዕባ ዕቤት፣ ብዛዕባ ወፍሪ፣ ብዛዕባ ናብራ፣ ብዛዕባ ውልቃዊ ህይወት፣ ብዛዕባ መንፈሳዊ ህይወት፣ ብዛዕባ ኣብ ህይወተይ ከቕይረኒ ዝኽእል፣ ኣብ ህይወተይ ክለውጠኒ ዝኽእል፣ ንቕድሚት ከሰጉመኒ ዝኽእል፣ ኣብ ሓዳረይ፣ ኣብ ናብራይ፣ ምስ ስድራ ቤተይ፣ ኣብ ቢዝነሰይ፣ ኣብ መንፈሳዊ ህይወተይ ንምንታይ ንዑ ዘይትሰደለይ? ንምንታይ ክስቶ ከምዚ ኢሉ ንዓዲ ሙሉእ እናጸረፈ ሰብ ሸር ትብለለይ ኣለኻ? Like why, why, why? እስኻ ከም ትጸልልካ ከምኡ ሸር ክብል ዝረኣኹ ሰብ ምስኪና ከይዳቶ ካያ ዝብል ኣነ by the way ከምኡ እየ ዝብል ሊተራሊ ከይዳቶ ካያ ምስኪና። ሽዑ እንታይ ዝገብር ኣነ? ኣንፍሬንድ እየ ዝብሎ ካብ ፌስቡክ። ንምንታይ ይሪኦ? ክልተ ግዜ ሰለስተ ግዜ እንድሕር ከምኡ ገብር እየ I don't share። ስለዚ ቀዳመይቲ ኣብ መራኸቢ ብዙሓን ንጥቀመሎም ኣፕሊኬሽናት መን መን እዮም? ከመይ ጌርና ንዕኦም ድሊት ክንብሎም ኣለና? ናምበር 1 እዚኣ። ናምበር 2 ንመን ንመን ኢና ንሰምዕ ዘለና? ኣብ ሶሻል ሚድያ ንመን ንኽተል? እስከ ንገሩኒ፣ ኣብ ሶሻል ሚድያ እስቲ ተኸቲልኩሞም ዝጠቐሙኹም ሰባት። Don't tell me ክስቶ ክስቶ ፖለቲካ ገለ ምልኻይ ትብለኒ። I don't want to hear that። ኣብ ሶሻል ሚድያ መታን ካልኦት መታን ክመሃሩ፣ ኣነስ ንክስቶ ምስማዕ ምስ ጀመርኩ ዝጠቒሞምኒ ትብሎም ጸሓፉለይ ፕሊዝ። ኣብዚኣ መታን ክንመሃሮም ንሕና እውን ፎሎ ክንብሎም። ብዙሓት ኣለዉ ኤርትራውያን ማእለያ ዘይብሎም ጽቡቕ ትምህርቲ ዘቕርቡ ግን ኣይፍለጡን እዮም ብዙሓት ማለት እዩ። እስከ ኣብ ሶሻል ሚድያ ነትዕዘብዎም ትዕዘብዎም ዋላ ጽሉላት ትሰምዕ ትኾን ኢኻ። I don't want you ካይትጽሕፎ ኣብዚ ጽሉላት። What I'm saying is እቶም ዝጠቐሙኻ ሰባት ኣብ ህይወተይ ሲ ኣነ ሲ ንክስቶ ክከታተል ምጀመርኩስ ኣብ ኣተሓሳስባይ ለውጢ ክገብር ጀሚረ። ኣብ ክስቶ ክዛረብ ሰሚዐዮ ሲ ዶክተር ረቤል ንኣብነት ክዛረብ ሰማዕክዎ ሲ ኣብ ሓዳረይ ለውጢ ገይረ ትብሎ ሰባት እስከ ብዛ ጸሓፉ እስከ። እስከ ጸሓፉለይ ካልኦት ሰባት ምንታን ክመሃሩሉ። ዘይንፈልጦም ሶሻል ሚድያ እንድሕር ኣለዉ ኮይኖም ኤርትራውያን ሲ ገለ ካብ ዝጠቐሙኹም ኤርትራ of course እንግሊዝ መዓት ኣለዉ ጸዓዱ ኣለዉ ግን ካብ ሓበሻ ሲ ዝጠቐሙኹም ሰባት እንድሕር ኣለዉ ኮይኖም እስከ ጸሓፉለይ ብዚኣ ሓደ ሓደ። ኩሎም ጸሓፉለይ እስከ። መን እዩ ኣብ ሶሻል ሚድያ ትዕዘብዎም ኣይበልኩን by the way። ኣብ ሶሻል ሚድያ ዝጠቐሙኹም ተኸቲልኩሞም ሲ ዝጠቐሙኹም ሰባት ጸሓፉለይ። It could be ኣብ ፋይናንስ፣ it could be ኣብ ፐርሰናል ዲቨሎፕመንት፣ it could be ኣብ ማሕበራዊ ህይወት፣ it could be ኣብ ቴክኖሎጂ፣ it could be ኣብ ዝኾነ ነገር ክኸውን ይኽእል እዩ። Yeah, ሳሙኤል ዑቕባይ፣ ኣኪለ from ኡጋንዳ፣ that's awesome። So whatever ዘለኹም ሰባት ጸሓፎም ፕሊዝ ኣብዚ። And እቶም ዘይሰማዕኩሞም ከዓ ሸር በልዎም መታን ክሕግዙኹም ማለት እዩ። ረእይዎም፣ ኣቲኹም ረእይዎም ናቶም። ስለዚ ንመን ኢኻ ትስዕብ ዘለኻ? This is big question። ኣብዚኣ ምድሪ መቸም ሓጻር ግዜ እያ ዘላትና። እዚ ሓጻር ግዜ ዘላትና 60 ድያ፣ 70 ድያ፣ 80 ድያ፣ ኣምላኽ ዕድመ እንተሂብና እዩ ከማን። ድሕሪ ሓደጋ መጺኻ ኣብ ዓሰርታት 20 ዕድመኻ እውን ምኻድ ኣሎ። ስለዚ ኣብዚ ሓፃር ግዜኻ ንመን ኢኻ ትሰምዕ? Like, who do you listen? ንመን ኢኻ ትሰምዕ ዘለኻ? Hey, listen ክነግረኩም፣ ብኩሉ ሙሉእ ክትኮን ኣይትኽእልን ኢኻ። ብገለ ንገለ ፈሎ ትገብር፣ ብገለ ንገለ ሰባት ፈሎ ትገብር። ንኣብነት ኣነ ብዛዕባ ጥዕና እንድሕር መፅዩ ናይ ጥዕና ፈሎ ዝገብሮም ሰባት ኣለዉ። ብዛዕባ ኣተዓባብያ ቆልዑ እንድሕር መፅዩ ቅድሚ ሕጂ ኣብ ብዙሕ ዘዕበዩ ሰባት ንዖም ፈሎ ይገብር ማለት እዩ። ኦኬ፣ No, no, I didn't say I don't have awareness በልኩ። I didn't say that awareness ኣይህልወንን ይበልኩን። So first of all, I am ኤርትራዊ እየ። ኤርትራዊ ማለት ኣደይን ኣቦይን ሸውዓተ ዓሌት ኣብ ኤርትራ ኣለዉ። ንዓይ it's the easy and the truth ከምፅኣ ዝኽእል just calling my family ማለት እዩ። I have all my family in Eritrea። መብዛሕትኦም ሰባት very easy for me ማለት እዩ። And then ድሕሪኡ እቲ ሃይላይት ዘድልየኒ like ናይ 10 15 minute ሓደ ናይ ፖለቲካ ንበል፣ ንኣብነት ሓደ ንበል፣ ንምሳሌ ሓደ let's take ሓደ ሰብ ዝደለኹሞ ሰብ ውሰዱ፣ ንኹሶ ጥራይ ክሰምዕ። Otherwise ግን ከም ቁርሲ ለይትን መዓልትን ክሰምዕ እንድሕር ትብል ኣለኻ ኮንካ፣ I'm not a ፖለቲካ፣ I'm not a politician። ፖለቲከኛ ኮንኩን ኣነ ብዛዕባ ፖለቲካ ሙሉእ መዓልቲ ክሰምዕ ዝውዕል። ፖለቲከኛ እንድሕር ኮንካ yes፣ awareness ክህልወኒ ኣለዎ። Every single detail awareness ክህልወኒ ኣለዎ ትብል ተኾይንካ፣ no, I don't want to. Like 10% ናይ ህይወተይ ከማን ኣይሰምዖን እየ ማለት እዩ። ንምንታይ ክሰምዖ እሞ? Most of them ይፈልጦ እየ። እቲ ዘይፈልጦ ነገር ከዓ then I am not focused። ምክንያቱ there is a lot another people that are working on that፣ ካልኦት ሰባት ስለ ዝሰርሑ ዘለዉ። ስለዚ ንመን ኢና ንከታተል ዘለና ክንርኢ ክንክእል ኣለና። ዶክተር ዳንኤል፣ ዶክተር ዳንኤል፣ ኦኬ፣ ዳንኤል ጴጥሮስ፣ ሳሙኤል ዑቕባይ፣ ኣነ ናትካ ሪች ዳድ ፑር ዳድ፣ ኦኬ፣ ንስኻ ዳዊት ድሪም፣ እዚኦም ሰባት ረእይዎም፣ ኣኽሊሉ ይብል ኣሎ፣ ሳሙኤል፣ እዚኦም ዘይትከታተልዎም ሰባት እንድሕር ኣለኹም ኮንኩም ቸክ ግበርዎም ፕሊዝ፣ ቸክ ግበርዎም። ኣቲኹም ቸክ ግበርዎም። ኤሪ ኢንቨስትመንት and ኣኽሊሉ ተካሊ፣ ሳሙኤል ዑቕባይ ቻነል፣ ሄቨን፣ ያ፣ ናይ ሄቨን ከዓ ትብለና ኣላ ማለት። ስለዚ ፕሊዝ ነዚኦም ሰባት ኣቲኹም ረእይዎም። እንታይ ትገብሩ መሲልኩም? What I do መሲልኩም? እቱ ብል ኣብ ሓደ ቲክቶክ፣ ዩቱብ ይሪኦ፣ what is the intention፣ እንታይ ይዛረብ ዘሎ። እንድሕር ፅቡቅ ኮይኑ ሳብስክራይብ ይገብሮ፣ እቲኣ ቤል ይገብራ፣ መታን ኤቭሪ ታይም መፅኤ ተሽሙ ክርእየኒ ማለት እዩ። እንድሕር ዘይኮይኑ ግን ኣንሳብስክራይብ ይገብሮ ይኸይድ። That's it። እንታይ ኣነ ኣብዚ ሓፃር ምድስ ንምንታይ ኣእምሮይ ብዘየድሊ ነገር ዝመልኦ? እንታይ ገድሽኒ? ስለዚ ንመን ንሰምዕ ንምረፅ። ብዝተኻኣለና ንመን ንከታተል ክንመርፅ ክንክእል ኣለና። እንተዘይኮይኑ ግን ወላ ሓንቲ ኣየብለናን እዩ ማለት እዩ። ከይሃስየና መታን ብዝተኻኣለና ክንጥንቀቕ ክንክእል ኣለና። ስለዚ ቀዳመይቲ እቶም ንጥቀመሎም ኣፕሊኬሽናት መን መን እዮም ኢልና ኣለና። ካልኣይቲ ንመን ኢና ንከታተል ዘለና፣ ንመን ኢና ንስዕቦም ዘለና። ሕጂ for the sake of ምስዓብ ጥራይ ክንስዕብ የብልና። ኣነስ ንኣብነት ንሄኖክ እንድሕር ትስዕብዎ ኣለኹም ኮንኩም፣ ካብ ሄኖክ እንድሕር ዝኾነ ነገር ዘይትረብሑ ኣለኹም ኮንኩም፣ don't waste your time, just unsubscribe ገርኩም ሕለፉ። እንድሕር ካብ ዳንኤል እንድሕር ዘይትረብሑ ኣለኹም ኮንኩም፣ ኣንሳብስክራይብ ገርኩም ሕለፍዎ። እንድሕር ትረብሑ ኣለኹም ኮንኩም ከዓ እንታይ ግበርዎ? ሸር ግበርዎ፣ ላይክ በልዎ and ኖት ሕዙ ካብኡ and እንተኽኢልኩም እውን ኮንታክት ክትገብርዎ እውን ከኣሉ፣ ክትረኽብዎ ክትዕልዎ እውን ከኣሉ። ብዛዕባ እዚ ዓውዲ ኩሉ ሰብ ብዛዕባ ኩሉ ፈላጥ ኣይኮነን። ብዛዕባ ነንእሽተይ ነገር እዩ ዝፈልጥ። ሓደ ሰብ ብዛዕባ ናይ ጥዕና ፅቡቅ ፍልጦ ክህልዎ ይኽእል እዩ። ኣብ ፋይናንስ ግን ዘይክፈልጥ ክኸውን ይኽእል እዩ። ኣብ ፖለቲካ ንፉዕ ክኸውን ይኽእል እዩ። ኣብ ካሊእ ማሕበራዊ ህይወት፣ ኣብ ፋይናንስ ግን ቁጠባ ዘይክፈልጥ ክኸውን ይኽእል እዩ። ኦኬ፣ ስለዚ ኩሉ ሰብ ኣይኮነን ሓደ ታሽሙ ዘለዎ። ኩሉ ሰብ ኣይኮነን ኣብ ኩሉ ንፉዕ ክኸውን። ስለዚ ብዝተኻኣለና እንታይ ክንገብር ኣለና? ብዝተኻኣለና ክንመርፅ ክንክእል ኣለና። ከምቲ መግቢ መሪፅና ንበልዖም፣ ኣብ መራኸቢ ብዙሓን ከዓ ንመን መሪፅና ንሰምዕ ክንፈልጥ ክንክእል ኣለና ማለት እዩ። ኣዘርዋይስ ወላ ሓንቲ ትርጉም ብዘይብሉ ኣነባብራ ከይንነብር ወይ ድማ ከይንህሰ ማለት እዩ። ኦኬ፣ ሶ መወዳእታ ሳልሰይቲ ሓሳብ ዘምፃእኽዋ ወነንቲ ሓሳባትና ንኹን። ሓሳባትና ይውንነና ድዩ ዋላ ንውንኖ ኢና? ንሕና ንጉሳት፣ ነጋውስ ናይ ሓሳባትና ዲና ወይስ ባርያ ናይ ሓሳባትካ ኢኻ? ናይ ምንታይ ኢኻ? እስከ መን ኣሎ ዝምልሰለይ ሓደ? ንሕናሲ ወነንቲ ሓሳባትና ዲናስ ወይስ ሓሳባትና እዮም ዝውንኑና ንዓና? ሓደ ሓደ ሰብ እንታይ ይብሉኻ? ኣእምሮይ ኣይኣዘዘንን ይብሉኻ። እዋይ ኣምላከይ ይስተረና ክትብል ሽዑ። ኣእምሮይ ኣይኣዘዘንን ዝብል ዘረባ እዚ ተጸሊልካ ጥራይ ኢኻ ዘለኻ። ኣእምሮኻ ዘዝኣዘዘካ እንድሕር ትገብር ኣለኻ ኮንካ ተጸሊልካ ኣለኻ። ሲሪየስ እየ ዝብለኩም ዘለኹ። እቲ ምንታይ እስኻ፣ ኦኬ፣ እንታይ ዝብል ብቐዳማይ ሓንቲ ጥቕሲ ርእየሲ፣ ግዜ ሲ ከም ንፋስ ይጎይ ኣሎ። በቃ ኣዝዩ ዘሕርቐካ፣ በቃ እቲ ግዜ ሲ በቃ ከም ንፋስ ይጎይ ኣሎ። እቲ ጽቡቕ ዜና ግን ንስኻ እቲ ኣውቲስታ ናይቲ ግዜ ምዃንካ እዩ። ስለዚ ኣእምሮና ዝበለጸ ነገር እዩ ኣብ ዓለም። በቃ ዝበለጸ መሳርሒ እዩ። ንጽቡቕ ይኹን ንሕማቕ ብዘየገድስ ዝበለጸ መሳርሒ ንኹሉ። እቲ ኣውቲስታ ናቱ ግን ኣነ ንስኹምን ኢና። ስለዚ ኣነ ንስኹም እንድሕር ኮይና እቲ ኣውቲስታ፣ ስለዚ ወነንቲ ሓሳባትና ኢና። Thank you ሃብቲ ሓወይ። ወነንቲ ሓሳባትና ኢና ማለት እዩ። ሕጂ ንሕሰብ፣ እዚ ዝሓስቦ ዘለኹ ሕጂ ኣብዛ ሰዓት እዚኣ ዝሓስቦ ዘለኹ እዚ እንታይ እዩ? እንታይ ይሓስብ ኣለኹ? ብዛዕባ ባእሲ ድየ ዝሓስብ ዘለኹ? ብዛዕባ ፍቕሪ ድየ? ብዛዕባ ሃብቲ ድዩ? ብዛዕባ ድኽነት ድዩ? ብዛዕባ ምንታይ ኢኻ ትሓስብ ዘለኻ? ሽዑ ቀሊል እዩ። እንድሕር ኣዌር ኬንካ ብዛዕባ ሓሳባትካ፣ ንሓሳባትካ ናብ ድላይካ ከተማእዝኖም ትኽእል ኢኻ። ናብ ሓሳባትካ ናብ ድላይካ ከተማእዝኖም ትኽእል ኢኻ። ንኣብነት ሓሳባትና ከመይ ጌርና ንወስዶ መሲልኩም? Let's say ገዛ ኣላ፣ ኣብዚኣ ገዛ፣ ኣብዚኣ ውሽጢ ኦፊስ። ኦኬ፣ ኮምፒውተር ኣላ፣ ላፕቶፕ ኣላ፣ ቴሌፎን ኣላ፣ ኩርሲ ኣሎ፣ ፕሪንተር ኣላ፣ ኩሉ ኣሎ። ፊንስትራ ኣላ በዚኣ ንበል። በዚኣ ፊንስትራ መብራህቲ፣ ጸልማት ገይረ ኣለኹ እዚኣ ገዛ። መብራህቲ ወሊዐ ናብቲኣ ፕሪንተር እንድሕር ወሊዐያ እንታይ ኢኻ ትርኢ እታ ገዛ? እቶም ካልኦት ክትሪኦም ትኽእል ኢኻ። እንታይ ትርኢ? ፕሪንተር፣ ራይት? ኦኬ። What if እቲኣ መብራህቲ ናብ ካሊእ እንድሕር ቀይረያ ኸ? እንታይ እየ ዝርኢ? ካሊእ እየ ዝርኢ። ናብ ላፕቶፕ እንድሕር ገይረያ እቲኣ ላፕቶፕ እየ ዝሪኣ። ምክንያቱ እቲኣ መብራህቲ ነታ ላፕቶፕ ጥራይ ተርእየኒ። ሽዑ እቲኦም ፕሪንተር ገይረ የለዋ እንድየን ኣለዋ ካብኡ። ግን ነቲኣ ፕሪንተር እየ ዝሪኣ ሽዑ። ነቲኣ ላፕቶፕ እየ ዝሪኣ። ምክንያቱ እቲኣ መብራህቲ ብፍንስትራ ዘላ ጸልማት እቲ ገዛ ኢልና ኣለና። መብራህቲ ብፍንስትራ ገይረ የርኢ ኣለኹ። ስለዚ እንኮ ነገር ትሪኦ ነቲ መብራህቲ ዘለዎ እዩ። ኣእምሮና ልክዕ the same ከምኡ። ባእሲ፣ ፍቕሪ፣ ሓጎስ፣ ሃብቲ፣ ድኽነት፣ ገለመለ ገለገለ፣ ሓስድና፣ ገለመለ ኩሉ ኣብዚ ኣሎ። ኩሉ ኣብዚ ኣሎ፣ ኣብዚ ውሽጢ ኣሎ። ድሕሪኡ እቲኣ መብራህቲ ኣላ። መብራህቲ እንታይ ጌርካ ትሪኣ? እታ መብራህቲ ከዓ እቲኣ ፎካስ እያ። ፎካስ እቲኣ ኣድህቦ ናትካ እያ፣ ወይ ድማ እቲኣ ኣቓልቦ ናትካ ኣብ ምንታይ ኣቕሊብካ ኣለኻ? እንድሕር ሓሳብ ኣሎማ ሕጂ ኣብ ሃብቲ እንድሕር ትሓስብ ኣለኻ ኮንካ ኩሉ ትሓስቦ ነገር ብዛዕባ ሃብቲ እዩ። ሕጂ ሕሰብዎ። ድሕሪ ተመለሱ። ሓንቲ ደቂቕ ሲ ግዜ ወሲድኩም ሲ ብዛዕባ ቆልዑት ከለኹም ትገብርዎ ዝነበርኩም ጸወታ ዘክሩ እስከ። ሓንቲ ደቂቕ ውሰድ እሞ ብዛዕባ ናይ ቀደም ደቂ 5 ዓመት ከለኹም ንገብሮ ነበርና ንዘክር። ክትዝክር ትኽእል ኢኻ ምሽ? ሕጂ ኣበይ ኣለኻ? ኣብ ሰዓት እዚ ብሓሳብካ ኣብ ናይ ቀደም ኣለኻ። እንድሕር መሊስካያ ኸ እቲ ሓሳብካ፣ let's say ብዛዕባ ዘጉህየካ ነገራት ተዘኪርካ ኸ፣ ኩሉ ዘዘጉህየካ ነገራት እንታይ ይኸውን? ይመጸካ ናባኻ። ስለዚ ንስኻ ነቲ ነየና ክትውንን ትኽእል፣ ነቲ መብራህቲ ጥራይ፣ ነቲ ፎካስ ናትካ ጥራይ ኢኻ ክትዘዋወራ ትኽእል። ነቲ ኣብኡ ዘሎ ክትዘዋወሮ ትኽእል ኢኻ። ምክንያቱ ገሊኡ ቢልድ ገይሩ እዩ፣ ነዊሕ ዝተኣስረ እዩ። ነዊሕ ዝሰርሐ ስለ ዝኾነ ማለት እዩ። ስለዚ ንስኻ እንኮ ትቋጸራ ትኽእል ነቲ ኣብ ፎካስ ናትካ ኢኻ። ንድሕር ሕጂ ኣብ ናይ ጭንቀት ኣለኻ እንካ ተጨኒቐ ኣይትበል። ኣብ ናይ ጭንቀት ዞባ ኣለኹ እዩ ዝበሃል። እንድሕር ተሓጒስካ ኣለኻ፣ ተሓጒስካ ኣይኮንካን። ኣብ ናይ ሓጎስ ቦታ ኢኻ ዘለኻ። ማለት ተሓጒስካ እንድሕር ኮንካሲ፣ ሕጉስ እንድሕር ኮንካሲ፣ እንታይ ኮንካ ደኣ ንእሽተይ ገጥም ሰበረትካ ትሓርቕ ኣለኻ። ቢኮዝ ኣብቲ ዞባ ናይ ሓጎስ እምበር ኣብቲ ናይ ሓዘን ኣይጸናሕካን። ሕጂ ገለ ሰባት ኣነ ሓዚነ ይብሉ። ኖ፣ ኖ፣ ኣይትሓዝንን ኢኻ። ኣብ ናይ ሓዘን ቦታ ኢኻ ዘለኻ እምበር ሓዚንካ ኣይኮንካን። ነጊረኩም እየ፣ ኣብዚ ኣእምሮናስ ኩሉ ኣሎ ኢለኩም ኣለኹ። ሓዘን ኣሎ፣ ሓጎስ ኣሎ፣ ፍቕሪ ኣሎ፣ ሃብቲ ኣሎ፣ ድኽነት ኣሎ፣ ጾታ ርክብ ኣሎ፣ ኤቭሪቲንግ ኣሎ ኣብዚ። ስለዚ እቲኣ ናትና ፎካስ ዝገበርናያ ግን ንዕኡ ኤክስፕረስ ንገብሮ and life itself ማኒፌስት ትኸውን ማለት እዩ። ስለዚ እቲኣ ፎካስ ናትና እንታይ ንግበራ? ንቋጻጸራ። ናበይ እያ ክትከይድ? እዚ ሓስቦ ዘለኹ ሓሳባት ሲ ሰናይ ሓሳብ ድዩ? ቅኑዕ ሓሳብ ድዩ? እግዚኣብሄር ዝፈትዎ ድዩ? ኣብዛ ምድሪ ንሕና ክንነብር እንድሕር ኮይና ሓንቲ ምርጫ እያ ዘላትና። ኣምላኽ ዕላማ እዩ። ኣምላኽ ፕሪንስፕል እዩ። እቲ ናትና ኣብዚ መጺናሉ ዘለና ምስቲ ናይ ኣምላኽ ፕሪንስፕል ከነሳኽዖ። This is the only way። ኣምላኽ ፐርፐስ ኣለዎ ምጺናሉ፣ ብዕላማ ምጺናሉ። መቸም ኣብዚኣ ፈትዩ ካብ ትግርኛ ማሕበረሰብ፣ ፈትዩ ካብ ኤርትራ ዝተወለደ ሰብ፣ ፈትዩ ካብ ሓማሴን ካብ ኩሉግዛይ ሰራየ ዝተወለደ ሰብ የለን። በዚ ክትምካሕ ናትካ ይኮነን እኮ፣ ዝሃቡኻ እዮም ንሱ እኮ። ናትካ ይኮነን እኮ እሱ። ፈቲኻ ኤርትራዊ ኮንካ እኮ ተወሊድካ እኮ። ፈቲኻ ካብ ኣፍሪቃ ኣይተወለድካን እኮ። ገለ ሰብ ግን ብዘየሉ ነገር ክምካሕ ትኽእል ማለት እዩ። ክትምካሕ እንድሕር ኮንካ ብእግዚኣብሔር ኢካ ትምካሕ። ክትምካሕ እንድሕር ኮንካ ወላ ኣትሊስት በቲ ስኻ ባዕልኻ ዝፈጠርካዮ ተመካሕ፣ በቲ ዝሃቡኻ ሲ ኣይትመካሕ። Like, that's not yours፣ ናትካ ኣይኮነን። ዝፈጠርካዮ ነገር የለን። ትግርኛ ክዛረብ ናትካን እዩ፣ ተዋሃብካዮ ኢኻ፣ ስድራ ቤትካ ዝሃቡኻ እዮም። ኤርትራዊ ምዃንካ ናትካ ኣይኮነን፣ ካብ ኤርትራ ዝተዋሃብካዮ ኢኻ። So we have to know, literally ሓደ ሓደ ኣዌር ንኹን፣ ፕሊስ፣ ኣዌር ንኹን። ብዛዕባ ምንታይ ኢና ንዛረብ ዘለና? ስለዚ ወነንቲ ሓሳባትና ንኹን። ኤኒዌይስ ኣብ ትሓስበሉ ግዜ እዚ ዝሓስቦ ዘለኹ ሓሳብ፣ ሓሳብ ደሓንን ሰናይን ድዩ ኣይኮነን? ኣይንረስዕ። ልዕለና ሓያል ከም ዘሎ ኣይንረስዕ። ቀደም ዓለም ከይተፈጥረት ከሎ ዝመደበልና ዝሓሰበና ኣሎ። መቸም ኣዴኻን ኣቦኻን ኣደይን ኣቦይን ምናልባት ከይሓሰቡ ወሊዶምና ክኾኑ ይኽእሉ እዮም። ብሓንሳብ ደቂሶም ቆልዓ ተፈጢሩ ክኸውን ይኽእል እዩ። ግን ቀደም ቅድሚ ዓለም ምፍጣራ ግን ዝሓሰበናን ዝሓሰበና ወይ ድማ ፕላን ገይሩ ዘምፃና ኣምላኽ ኣሎ። ስለዚ እንታይ እቲ ፕላን ናቱ ንርኣዮ እሞ ናትና ፕላን ኣላይን ንግበሮ። ኤንድ ድሕሪኡ ካብኡ ብዝተሓፀረ ግዜ ክንከይድ ንኽእል ኢና። የስ ሽሻ ሓወይ፣ ይሕማቕ ይፀብቕ ኣብ ምርጫና ንነብር ዘለና። ምርጫና is everything። ኢቭን ኣምላኽ ኣብ ኣፍ ደገ ገዛ ኮይነ ይኩሕኩሕ ኣለኹ እዩ ዝብል ምሽ እምበር መፂኡ ኢሉ ባዕሉ ከማን ኣይቅይረካን እኮ። Everything is choice፣ ምርጫ እዩ። ስለዚ we need to choose ኣየናይ ምርጫ ኢና ንመርፅ ዘለና። ኣየናይ ምርጫ? ዓወት ወይ ውድቀት? ሓጎስ ወይ ሓዘን? ናዕቢ ወይስ ፍቕሪ? Like, what are you choosing? እንታይ ኢና ንመርፅ ዘለና? ስለዚ ካብ ሎማዓንቲ ንሕና ዝብል ሓሳብ ግደፎ። ኢንዲቪጁዋል ሕሰብ፣ ብውልቂ ሕሰብ። ቅድም መጀመርታ ሰብ ነብሱ ይኸውን። ነብሱ ምስ ኮነ ስድራ ቤቱ ይኸውን። ስድራ ቤቱ ምስ ኮነ ጎረባብቱ ይኸውን። ጎረባብቱ ምስ ኮነ ዓዱ ይኸውን። ዓዱ ምስ ኮነ ሃገሩ ይኸውን። ሃገሩ ምስ ኮነ ንዓለም ይኾና። ሰማዕ ዲና? This is ኣነባብራ ዝበሃል። ቀዳማይ ሰብ ንነብስኻ ኢኻ ትኸውን፣ ድሕሪኡ ንስድራ ቤትካ ትኸውን፣ ድሕሪኡ ንጎረባብትኻ ትኸውን፣ ድሕሪኡ ንዓድኻ ትኸውን፣ ድሕሪኡ ንሃገርካ ትኸውን፣ ድሕሪኡ ንዓለም ሙሉእ ትህባ ማለት እዩ። That's why ዓንቶ እንታይ ኢለኩም ነይረ? ዓለም ትእውደና እምበር ኣይንእውዳን ኢና። ትእውደና እያ ግን ንሳ። ንሕና ግን ኣይንእውዳን ኢና። ማለት ናታ ኣይኮናን። ንሕና ከነፀብቓ ከነዕርያ ኢና መፂና እምበር ንሕና ናይ ዓለም ኣይኮናን። ስለዚ ዓለም ትእውደና እምበር ኣይንእውዳን ኢና። ስለዚ ትእውደና እንድሕር ኮይና ገለ ነገር ንክንገብር እቲ ዕላማና ገለ ነገር ክንገብር ስለ ዝመፃና ኢና ማለት እዩ። ስለዚ ቁኑዕ ኣነባብራ ክንነብር ክንክእል ኣለና። እንድሕር ኣነ ገዛእ ርእሰይ ከይዓረኹ ሕሰቦ እሞ ኣነ ሓዳረይ ፋሕፋሕ ኢሉ ከሎሲ ብዛዕባ ምኽሪ ናይ ሓዳር ክበካ እንድሕር ዝመፅእ ኣሎ ኮይነሲ is that fair ትቕበሎ? ካብ ሓደ ዝተፋትሐ ሰብ ሓዳር ከመይ ጌርካ ሓዳር ትገብር ክትመሃር ትኽእል ዲኻ? It's a little bit rare ምሽ ዶ? ቁሩብ ክብድ ዝበለ እዩ። እንድሕር መርሚሩ ሓሲቡ ተፋቲሑ ገለ መተገለስ ኦኬ ደሓን ወይ ሪዝናብል እንድሕር ኮይኑ ዲኻ ወይ ገለ። ግን ካብ ሓደ ዘይተበለ ዘሎ ሰብ ግን ከመይ ጌርካ ካብ ሞታሽ ትወስድ? ስለዚ ብዝተኻእለና መረፅቲ ሓሳብና ንኹን። እንታይ ንመርፅ፣ እንታይ ንሰምዕ ክንፈልጥ ክንክእል ኣለና ማለት እዩ። እንድሕር ዘይመሪፅና እቶም ዝመፁ ሓሳባት፣ ዘዝመፀ ሓሳባት እንድሕር ኣክት ጌርካዮ፣ ደድመፀ ሓሳባት እንድሕር ኣክሰፕት ጌርካዮ ሓደገኛ እዩ። ሕጂ ሓንቲ ሕቶ ክሓተኩም እየ። ኣብ ከባቢኹም ዘለዉ ሰባት ንኣብነት ሎማዓንቲ ንሸዊት ወይ ንሽሻይ እንድሕር ረኺብካዮ መገዲ ሲ እንድሕር ፀሪፈዮ እንተባእሰኒ ነይሩ፣ ራይት? ሕማቕ ፀርፊ፣ ፅዩፍ ፀርፊ እንድሕር ፀሪፈዮ ንመን ንዓይ ከምኡ ትብለኒ ኢለ ኣትሊስት ክምልሰለይ ወይ ክባእሰኒ ፈጠርጠር ምበለ ነይሩ። ፎር ሹር ክትብል ክብል ኢኻ ምሽ ዶ? ክምልሰለይ ክፍትን እዩ። What if ሽሻይ ኣብ ከባቢኻ ዘሎ ተፀሊሉ ዝበልካዮ ሰብ እንድሕር ፀሪፍካ? What if ሓደ ፅሉል ሰብ ዝብል ትብሎ ሰብ ሲ ተፀሪፍካ? መቸም ኣይትሕዘሉን ኢኻ። ንምንታይ? ፅሉል ኢልካ ስለ ትኣምን እዩ። ሓደ ደሰብ ፀርፍካ ይፀርፍካ። ከምቲ ኣነ ፀረፍካ እንድሕር ፀሪፍካ ሲ ኖርማል ትቕበሎ ኢኻ። ነቲ ሓሙም ሰብ ዝበልካዮ ወይ ፀሊሉ ዝበልካዮ ሰብ ኣክሰፕት ትብሎ ኢኻ። ፎርጊቭነስ ትብሎ ኢኻ። ወይ ምስኪና ፀሊሉ እኳ ኢኻ ትብሎ። እቲ ሓደ ኣነ እንድሕር ፀሪፈካ ግን ንዓይስ መን ኮይኑ እዩ ከም ዝብለኒ ኢልካ ሕንን ትብል። ንምንታይ እዩ ዝመስልኩም? ንምንታይ እንተልኩምኒ? ቢኮዝ እቲኣ ትራንስሌተር ናትካ፣ እቲኣ ተርጓሚት ናትካ ክስቶ ክፀርፈኒ ከሎ ክበኣስ ኣለኒ። ክስቶ ክፀርፈኒ ከሎ ድሓን ሸለል በሎ ሓሚሙ ኢልካ ስለ ሴቭ ዝገበርካ እዩ። ኣይኮነት እንድያ? ስለዚ ብዝተኻኣለና እቲያ ኣጃስትመንት ንግበረላ። ሓደ ሰብ ክፀርፈና ከሎ፣ ሓደ ሰብ ክቅየመና ከሎ፣ ሓደ ሰብ ዝኾነ ነገር ክብለና ከሎ ፈትዩ ኣይኮነን። Because he's already somehow እንተ እሱ ዘለዎ እዩ ዝህበና ዘሎ። ሓደ ሰብ ክንዕደና ከሎ፣ ጽቡቅ ክነግረና ከሎ ከዓ the same thing። ስለዚ ንዕኡ ደይከና ክንቀይሮ ወይ ድማ ክንበኣሶ ዘለና ገዛእ ርእስና ኢና ክንቀይር ዘለና። ስለዚ ወነንቲ ሓሳባትና ንኹን ኣብ መወዳእታ ዝብላ ንሳ እያ ማለት እዩ። ዝዓበየ ሪስፖንሲቢሊቲ እዩ። ብቀዳማይ ሓደ ሰብ ይሓተኒ ነይሩ፣ እንታይ ኢና ክገብር ዘለኒ ወይ እንታይ ከብል ዘለኒ ይብሎ ነይረ ማለት እዩ። ሓቶ ነይረ ንሓደ ሰብ። So እንታይ ኢሉ ምስልኩም ትኮች ኣብ ዓለም እቲያ ዝበለፀት ነገር ክትገብራ ትኽእል ሓላፍነታዊ ሰብ ምዃን ኢልኒ። በቃ ንዓለም ሲ እቲያ ዝበለፀት ህያብ ክትህባ ትኽእል ሓላፍነታዊ ሰብ እንድሕር ኮይንካ ኢልኒ። ዋ፣ what do you mean ሓላፍነታዊ እንድሕር ኮይንካ ዳ? የስ፣ ዛረቦ ዘረባ ሰብ ዘይሃሲ ምዃኑ ሓሲብካን መርሚርካን እንድሕር ዛሪብካዮ፣ ትገብሮ ነገራት ሓሲብካን መርሚርካን እንድሕር ነጊርካዮ፣ ጽሕፎም ጽሕፈታት ሓሲብካን መርሚርካን እንድሕር ሓላፍነት ወሲድካሎም። ሓደ ነገር ክነግረኩም እየ። ሰብ ኩሉ ፌክ ምዃኑ ክነግረኩም እየ። 90% ኣብ ቲክቶክ ዘለዉ ሰባት ሽም የብሎምን፣ ጽቡቕ ሽም የብሎምን። ዩዘር ሽሞም ኩሉ ፌክ እዩ። ኩሉ ፌክ እዩ። ኣነስ ከመይ ገይረ መዚኦም ፌክ ሰባት እዚኦም ክመላለስ ክውዕል ሕጂ? ጸሪፍን ውሰደስ ክሓርቕ። ሕሰቦ እሞ 90% ኣብ ቲክቶክ ዝጥቀሙ ሰባት ስም የብሎምን፣ ስእሊ የብሎም፣ ገለ የብሎም፣ ፌክ ገይሮም እዮም ዝጥቀሙ። I don't know, maybe for privacy ክኾን ይኽእል፣ ላብላብ፣ I don't know, but I don't care። እዚ ጸሪፍኒ ኢልካ ግን ሕኒን ኢልካ ትሓምም። ስለዚ ሰባት ብዝተኻኣለና፣ I think፣ I don't know, I think ተረዲኣትኩም ክኸውን ተስፋ ይገብር። I don't know ከመይ ኢለ እየ ምኾነ ካብዚኣ ንላዕሊ ተረዲኣትኩም ክኸውን ተስፋ ይገብር። ሰባት ሓላፍነታውያን ንኹን። ጽሕፎ ዘለኻ ጽሕፈት ትገብሮ ኩሉ ነገር ትገብሮ እንተወሓደ ሎማዓንቲ ትገብሮ ጽቡቕ ይኹን ሕማቕ ይኹን ንኣርባዕተ ጀነሬሽንካ እዩ ዝኸይድ። ብፍላይ እሞ ኸዓ ሞት እንድሕር ኮይኑ ኸዓ ሞት ዝኸበደ ነገር እዩ። ኣርባዕተ ኣይኮነን 10 ክኸይድ ይኽእል እዩ። ስለዚ እንታይ እዩ ዝብል? ለባም ሰብኣይሲ ሓድጊ ይገድፍ፣ ዓሻ ሰብኣይ ከዓሲ ደም ይገድፍ ይበሃል። ስለዚ ብዛዕባና ጥራይ ኣይኮናን ዘለና ኣብዚ ምድሪ። ንሕና ወለድ ደቅና፣ ደቂ ደቅና፣ ደቂ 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 ደቅና ኣርባዕተ ሓሙሽተ ጀነሬሽን ኩሉ በዚ ሎማዓንቲ እንወስዶ ውሳነታት፣ በዚ እንገብሮ ግብርታት፣ በዚ እንዓዮ ዕዮታት ብኡ ክጽሎ ግድነታዊ እዩ ዝኸውን። ስለዚ ቅድሚ ምውሳንና ዝኾነ ነገር ንሕሰብ። እዚ ዝገብሮ ዘለኹስ ሰናይ ሓሳብ ድዩ? ውፅኢታዊ ድዩ? የርብሓኒ ድዩ ከም ሰብ? መን እዩ ከሰኹዒለይ? እዚ ሓሳብ ናተይ ድዩ? ላይክ ሓደ ቆልዓ ይውለድ፣ ምስ ተወልደ ቤት ትምህርቲ ይኸይድ፣ ስድራ ቤቱ ኣለዉ፣ ጎረባብቲ ኣለዉ። እዚኦም ሰለስተ ቤት ጸሎት፣ ቤት ሃይማኖት ኣሎ ወይ ድማ ቤት እምነታት ኣሎ ማለት እዩ። ስለዚ ቤት ትምህርቲ ይኸይድ፣ ABCD ይመሃር፣ ቦቡ ይመሃር። ኣብ ቤት ትምህርቲ እንታይ ይግበር እንታይ ይግበርን፣ ነጥቢ እንተዘየምፂኻ ከም ትተርፍ፣ ነጥቢ እንተምፂኻ ከም ትሓልፍ ይመሃር። ፈተና ክትፍተን ከም ዘለካ፣ ህይወት ትፍተን፣ ተፈቲንካ ከም ትሓልፍ ይመሃር። ሓደ ስድራ ቤቱ ቋንቋ ዘለዎም ይምህርዎ፣ ክግበርን ዘይግበርን። ኣብኡ ሓረስታይ እንድሕር ኮይኑ ብዛዕባ ማሕረስ ይምህሮ፣ ኣዲኡ ምህርቲ እንድሕር ኮይና ብዛዕባ ትምህርቲ ትምህሮ። ክልተ በልዎ። ሳልሳይ ቤት እምነት ሃይማኖት ይኸይድ፣ ሃይማኖት ይኸይድ። ሙስሊም እንድሕር ኮይኑ መሓመድ ይብልዎ፣ ክርስትያን እንድሕር ኮይኑ ኢየሱስ ይብልዎ፣ ይመሃር። ሰለስተ። በዚኦም ሰለስተ ተመሪሕካ ክሳብ 18 ዓመት ትኸይድ። ከመይ ከም ትሓስብ ኣይትፈልጥን ኢኻ። ዝሃቡኻ ጥርንፍ ኣቢልካያን ሒዝካያን ትኸይድ። ገለ ብሃገር ኢሎም የቃጽሉኻ፣ ገለ ብሃይማኖት ኢሎም ይመልኡኻ፣ ገለ ስድራ ቤት ማሕረስ ጥራይ ኢሎም ይምህሩኻ። በቲ ዝመሃሩኻ ተመሊኻ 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 18 ዓመት ትኣክል። ከመይ ከም ትሓስብ ኣይትፈልጥን ኢኻ። ሓሳባት ግን ትምላእ ኢኻ። ልክዕ ከምዚ ካሴት ይመልኡኻ ጽቡቅ ገይሮም። እቶም ስድራ ቤትካ ናቶም ህቡኻ፣ እቶም ቤት ትምህርቲ ናቶም ህቡኻ፣ እቶም ቤት ሃይማኖት ብምልኦም፣ ቤት እምነት ኩሎም ናቶም ህቡኻ። ኣብ መወዳእታ 18 ዓመት ትኣክል፣ ሰብኣይ ትኣክል፣ ሰበይቲ ትኣኽሊ፣ ሰበይቲ ምስ ኣኸልካ ድሕሪኡ ቾይዝ ኣለካ። ኦኬ ትብል ሽዑ። እዚ ተሃኒጸሉ ዘለኹ ኣገባብ ሲ ንዓይ ቅኑዕ ዶ ኣይኮነን? ንኣብነት ሲ ኣብ ህይወት ሲ ቅድም ኣጽኒዕካ ተፈቲንካ ዲኻ ትሓልፍ? ኣይኮነን። ቅድም ትፍተን፣ ራይት? ቢዝነስ ክትገብር ከለኻ ኦኬ ደሓን ኣጽንዕ እሞ ደሓን ፈተና ክንበካ ኢና፣ እንድሕር ነዚ ተዓዊትካሉ ትዕወት ኣይኮነን ዝብለካ። ኖ ኣይኮነን። ዩ ኦፐን መጽሓፍ ትጽሕፍ፣ ሰብ ዝገዝኣልካ እንተረኺብካ ጽቡቕ፣ ኣይገዝኣልካን ከኣ ትኸስር። ኣይኮነን ድዩ? ኣብ ህይወት ሲ ቅድም ተፈቲንካ ዲኻ ትመሃር ወይስ ተማሂርካ ትፍተን? ተፈቲንካ ትመሃር። ኣብ ቤት ትምህርቲ ግን ተማሂርካ ትፍተን። ስለዚ ቤት ትምህርቲ ዝምህሩኻስ ሓሶት እዩ ማለት እዩ። ብካልእ ኣዘራርባ ጌጋ ትምህርቲ እዮም ዝምህሩኻ ዘለዉ። ስድራ ቤትካ ማእለያ ዘይብሉ ፅቡቕ ዝኾነ ነገራት ህቡኻ፣ ማእለያ ዘይብሉ ከዓ ንዓኻ ኣብ ሎማዓንቲ ኣብ ህይወትካ ክጠቕመካ ዘይክእል ንድሕሪት ክጎተካ ዝኽእል ነገራት ይህቡኻ። ክልቲኦም ዝህቡኻ። ናትካ ምርጫ ኣለካ። ቤት እምነት ማእለያ ዘይብሉ ፅቡቕ ነገር ይምህሩኻ፣ ማእለያ ዘይብሉ ከዓ ዲስካስቲንግ ዝኾነ ነገር ከዓ ይምህሩኻ። ሕጂ እቲ ቤት እምነት ዋላ ፀገም እንተዘይኮይኑ እቲ ዝምህረካ ሰብ ግን ዘየሎ ነገር ክምህረካ ይኽእል። በዚ ተሃኒፅካ 18 ዓመት ትኣክል። ደን ስድራ ቤትካ ሓላፍነቶም የውርዱ። ብሕጋዊ መገዲ፣ በዚ ናይዚ ዓለም ሕጊ፣ ብመፅሓፍ ቅዱስ እዩ፣ ብኣምላኽ፣ ብኩሉ ነገር ሓላፍነት ዝበሃል ኣባኻ የብሎምን። መን ሓላፍነት ዝወስድ? You the one፣ ንስኻ ሓላፍነት። 18 ምስ ኣኸልካ ፒሮ ሒዝካ ኮፍ ኢልካ ነብስኻ ክትሪኣ ክትክእል ኣለካ። እዚ ስድራ ቤተይ ዝሃቡኒ፣ ቤት ትምህርቲ ዝሃበትኒ፣ ቤት እምነት ዝሃቡኒ ነገራት ቁኑዕ ድዩ? ኣየናይ ቁኑዕ፣ ኣየናይ ጌጋ፣ ኣየናይ ዝሰርሓለይ ንዓይ፣ ኣየናይ ዘይሰርሓለይ ኢልካ ናይ ምምማይ ወይ ድማ ናይ ምምራፅ ምርጫ ኣለካ። ኣዘርዋይስ 90 ካብ 100 ሰብ ንዕኡ ጥራይ ሒዝዎ ይኸይድ እሞ ገና ቀደም ኤክስፓየር ዝኾነ ሓሳባት ሒዙ ይጓዓዝ። ጋይስ፣ ሓሳባት ኤክስፓየር ይኸውን እዩ። ሓሳባት ኤክስፓየር ይኸውን እዩ። ዲግሪ ኤክስፓየር ይኸውን እዩ። ቤት ትምህርቲ ኤክስፓየር ይኸውን እዩ። ኩሉ ነገር ኤክስፓየር ይኸውን እዩ። ኣፕዴት የድልዮ። ቴሌፎንና ረእይዎ። ኤቭሪ 2 ዊክስ፣ 3 ዊክስ ኣፕዴት ግበሩ ኣብና ዶ? ላፕቶፕና፣ ኮምፒውተርና ኣፕዴት ትገብርዎ ዶ ቴሌፎንኩም? ኣይትገብርዋን ኢኹም ኣፕዴት። ኣፕዴት ኣይኮኑን ግዲ እዚኦም ሰባት ሎማዓንቲ ዘለዉ። ስለዚ ብዝተኻኣለና ኣፕዴት ንግበሮ። ዘለና ሓሳባት ሓላፍነታዊ መታን ክንከውን፣ ሪስፖንሲቢሊቲ መታን ክህልወና፣ ኣነ ኩሉ ኣብ ህይወተይ ዘጋጥመኒ ዘሎ ነገራት I am the one responsible፣ ኣነ ሓላፍነት ክወስደሉ ዘለኒ ንበል። ማሕበረሰብና እኮ ኣይሕግዘካን እዩ፣ ሃገርና እኮ ከምዚ ኮይኑ፣ እዚ መንግስቲ ናይዚ ዓዲ እኮ ከምዚ፣ ታክስ ከምዚ፣ እዚ ከምዚ፣ ከምዚ እንድዩ እሞ፣ እዚ ከምዚ። Yes, I agree፣ ኩሎ። I'm not saying የለን፣ ታክሲ ክቡር እዩ። I'm not saying ተበዲልና ኣይኮናን። ንዕኡ ኮንኩን ዝብለኩም ዘለኹ። ግን ከምኡ ብምባልካ ትርባሕ ዲኻስ ኣይትርባሕን? እሳ ናተይ ሕቶ። እንድሕር ዘርብሓካ ኮይኑ ምኒን ምባልካ፣ ምኒን ምባልካ ቀፅል። እንድሕር ዘየርብሓካ ኮይኑ ግን ቀይሮ። ነቲ ክትቅይሮ ትኽእል ቀይሮ፣ ነቲ ክትቅይሮ ዘይትኽእል ከዓ ተቐበሎ። That's it። ኣነ 150 ዝገበረ ታክሲ ናይ ካናዳ ኣሰራርሓ ሲ ሎማዓንቲ መፅአ 8 ዓመት ገይረ ኣብ ካናዳ ሲ ክቕይሮ ኢልካ ሓስብ እንታይ ኢለ እንድጭነቕ? ነዳዲ ክቕይሮ ኣይክእልን እየ። ነዳዲ ዋጋ ዘላ እንድሕር ትውስኽ ኣላ ኮይና ሓንቲ ክቕይር ኣይክእልን እየ። ኣነ ክገብር ዝኽእል ኣነስ ክኸብር ይኽእል ድየ? ኢንካመይ ከዕቢ ይኽእል ድየ ኢለ ክሓስብ ዘለኒ። ስለዚ ነቲ ክትቅይሮ ትኽእል ጥራይ ክትቅይር ትኽእል። ደቂ ሰባት ሊሚቴሽን ኣለና፣ ድሩትነት ኣለና። ንገብሮ ነገራት ኩሎም ኣይኮነን ኣብቲ ላዕሊ ደረጃ ክንበፅሕ፣ ኩሉ ነገር ኣይኮንናን ኮንትሮል ክንገብሮ። ዘለውና ነገራት ኣዝዮም ውሑዳት ኢና ክንቋፀሮም ዝኽእል። ስለዚ ኣብቶም ንቋፀሮም ንኽእል ነገራት እንድሕር ኣተኪርና ክንዕወት ንኽእል ኢና። ኣብቶም ክንቋፀሮም ዘይንኽእል ነገራት እንድሕር ኣተኪርና ከዓ ክንወድቕ ግድነታዊ ማለት እዩ። ምክንያቱ ንምንታይ ማይ ሃሪሙ? ንምንታይ ታክሲ ካናዳ ከቢሩ? ንምንታይ ጃስቲን ትሩዶ ከምዚ ገይሩ? ንምንታይ ትራምፕ ከምዚ ገይሩ? ንምንታይ እዚ ኮይኑ? ንምንታይ ከምዚ ኮይኑ? ሶሪ፣ ኣይ ዶንት ኖው፣ ኣይ ካንት ኣንሰር ዛት፣ ክምልስ ኣይክእልን እየ ማለት እዩ። What I know ግን ኣነ እንድሕር ዓብየ ኩሉ ነገር ከም ዝቕየር ግን ይኣምን እየ። ቀደም በሊሕ ከለኹ ሲ ንዓለም ክቕይራ ይፅዕር ነይረ ይብል ነይሩ። ዳሕራይ ምስ ለበምኩ ግን ንነብሰይ ክቕይር ከም ዘለኒ ተማሂረ። ነብሰይ ምስ ቀየርኩ ከዓ ኩሉ ዓለም ተቐይራ ይብል ማለት እዩ። ሕጂ እቲ መብዛሕትኡ ጫው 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 ዝብል ዓቕሊ ዝፀበቦ ሰብ ኣብቲ ናይ ጫውጫው ስለ ዝውዕል ዘሎ እዩ። ኣብ ናይ ጫውጫው ንውዕል ስለ ዘለና ኢና። ስለዚ ብዝተኻእለና ፕሊስ ፕሊስ ሓላፍነታውያን ንኹን። ንፅሕፎ ፅሕፈት፣ ንዛረቦ ዘረባ፣ እነውፅኦ ነገራት፣ ብፍላይ ሶሻል ሚድያ። ሄይ ሊስን፣ ሓንቲ ቪድዮ ዘርጊሕካያ ናብ 8 ቢልዮን ህዝቢ ክትበፅሕ ፀገም የብላን። ሰብ ሪከርድ ክገብራ ክሕዛ ፅባሕ ንግሆ ከሳቀየካ ብኣ ፀገም ዝበሃል የብሉን። ፈቲኻ ፀሊእኻ ኣብዚ ምድሪ ፈተውትኻ ኣለውኻ፣ ፀላእትኻ ኣለውኻ። ብፍላይ ብፍላይ ፅቡቕ ክትገብር ኣብ ትፅዕረሉ ግዜ ፀላእቲ ኣለውኻ፣ ሰይጣን ኣለካ፣ በቃ ፀላኢ ኣለውኻ። ፅቡቕ ክትገብረሉ ኣብ ትሓስብ ረዮ ክትፀርፍ ከለኻ ክትበኣስ ከለኻ ብዙሕ ሰብ ኣጆኻ ዝብለካ ሰብ ኣሎ። ፅቡቕ ክትሰርሕ ከለኻ ብዙሕ ሰብ ኣጆኻ ዝብለካ ሰብ ኣሎ፣ ዘውድቐካ ሰብ ኣለኻ። ራይት? ስለዚ ፅቡቕ ክንገብረሉ ኣብ ንሓስብ፣ ፅቡቕ ኣብ ንገብረሉ ክንገብር ኣብ እንብገሰሉ ግዜ ፀላኢ ሰናያት ከም ዘለና፣ ሰላም ዘይፈቱ፣ ፅልኢ ዝፀልእ ሰብ ከም ዘሎ ኣይንረስዕ። እቲ ሰብ ኣይኮነን፣ ኣብ ሰብ ዝሓድር ሕማቕ ሓሳብ ኣሎ፣ ኔጋቲቭ ኣሉታ ሓሳባት ኣለዉ። ነቶም ሰብ ኣይንፅላዮም፣ ነቲ ሓሳባቶም ግን ንፅላዮ። ስለዚ ሰብን ሓሳባትን ፈላሊና ንረኣዮ። ሰብ ወላ ሓንቲ ፀገም የብሉን፣ ብሰለስተ ባህሪ ዝቆመ ኢልና ኣለና። ሓሳብ ግን ፀገም እዩ። ኣነ ሓሳብ፣ ኣነ ንኣብነት ኣብዚኣ ፌቡላ፣ ኦኬ፣ ንፌበን ክፈትዋ ክእል እየ፣ ሓሳባታ ግን ክፀልኦ ክእል እየ። ምናልባት ሓሳባታ ዘይድግፎ እንድሕር ኮይነ ማለት እዩ። በሬ ኣሎ ብዚኣ፣ ንበሬ ኣነ ክድግፎ ክእል እየ። እንድሕር ሓሳባት ዘይፈትዎ ኮይነ ግን I don't have to። ስለዚ ሰብን ሓሳብን ፈላሊና ንረኣዮ። እቲ ሰብ ክቕየር ይኽእል እዩ፣ እቲ ሓሳብ እዩ ከርሕቆ ይኽእል እዩ። ምክንያቱ እቲ ሰብ ንጉስ ናይቲ ሓሳብ እዩ። በቲ ሓንቲ ሓሳብ ሰብኣይ ሓንቲ ኣቓሉ ዝበሃል ምሻ ኣሎ፣ ከምኡ ከይንገብሮ። ዝቕየር ይኹል ነገር እናቐየርካ ክትከይድ ትኽእል ኢኻ። ስለዚ ፕሊስ ኣፕዴት ንግበር። እዚአን ነይረና ናይ ሎማዓንቲ። ምናልባት ዝኾነ ሕቶ እንድሕር ኣሎ ኮይኑ፣ ክምልሶ ዝኽእል ሕቶ እንድሕር ኣሎ ኮይኑ፣ ኣብዚኣ ኮመንት ወይ ድማ ኣብዚኣ ቻት መፅሓፉለይ ክምልሰን ክፍትን እየ። ኣዘርዋይዝ ግን ፕሊስ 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 በጃኹም፣ ዘሎ ነገራት ኣዝዩ ዘዘምም ነገራት እዩ። ኩላትና ሓላፍነታውያን ንኹን። ኩላትና ዘዘለና ዓቕሚ ዘዘለና፣ ወዲ ሰብ ኩሉ መምህርን ተምሃርን እዩ። ኩሉ ሰብ ዘለኹም በሬ፣ ቶሚ፣ ፊልሞን፣ ኩሉ ሩታ መምህርን ተምሃሮን ኢና። መምሃራን ኢኹም፣ ተምሃሮ ኢኹም። ፊሊ ዘይብሉ በሬ የብሉን። በሬ ዘይብሉ ቶሚ ኣለዎ። ቶሚ ዘይብሉ በሬ ኣለዎ። ኤቭሪዋን ከም በሬ ኣብዚ ምድሪ ተፈጠረ። 8 ቢልዮን ህዝቢ ኣለዉ፣ ከምኡ ዝተፈጠረ ሰብ የለን። ስለዚ ኩሉ ሰብ ነናቱ ተውህቦ ኣለዎ፣ ነናቱ ዓቕሚ ኣለዎ። ስለዚ እቲ ዓቕምና ነውፃዮ። ኣብ ደገ ወፂና ዋላ ዩቱብ ኖርማል ቪድዮ ገርና ሲ፣ ሄይ ጋይስ፣ ብዛዕባ እዚኣ እዚኣ ሎማዓንቲ ተማሂረ፣ ብዛዕባ ከምዚኣ ከምዚኣ ገይረ። ንዓና ፃዕዱ ብኣ እዮም ዝሓልፉና። ሎማዓንቲ ገለ ይገብር መድሃኒት ሕክምና ሓሚም፣ ኦ ጋይስ ሓሚመ ነይረ፣ ከምዚ ከምዚ ገይረ ሓውየ ኢሉ ኣብ ፌስቡክ ይዝርግሓ። እን ሰብ ድሕሪኡ ምስ ሓመምካ ትርኢ ምሽ ትፃናና። ስለዚ ፕሊስ ዘዘለና ነገራት ንደርብዮ ኣብዚ ሚድያ መፂና። ፖዘቲቭ ነገራት ክጠቕመካ ዝኽእል። ሓንቲ ሲ ሕግላ ዝኽተላ ኣብ One Minute Millionaire ትብል መፅሓፍ ኣላ። ፅቡቕቲ ሕጊ ዝፈተኽዋ ማለት እዩ። ኩሉ ነገር ኣብ ትዛረቦ ነገር ይኹን ኣብ ትፅሕፎ ኦንላይን ይኹን ኦፍላይን እንድሕር ንሰባት ዝጎድእ ኮይኑ፣ ንሰባት ኣብ ህይወቶም ፀገም ዝፈጥረሎም ነገራት እንተኾይኑ፣ ወይ ድማ ሕማቕ ዝዘርኣሎም እንድሕር ኮይኑ፣ ወይ ድማ ኔጋቲቭ ኢነርጂ ዝድርብየሎም እንድሕር ኮይኑ፣ ከምኡ ክትዛረብ ነብስኻ እንተረኺብካያ፣ ወይ ከምኡ ክትፅሕፍ እንተረኺብካያ ነብስኻ፣ ሓንቲ ዶላር ኣውፂኻ ሲ ኣብ ጋርቤጅ ደርብያ ኢሉ ማለት እዩ። ኣብ ተተዛረብካሉ ግዜ ሓንቲ ዶላር ኣውፂኻ ኣብ ጋርቤጅ ደርብያ። ድሕሪኡ ክሳብ ክንደይ ሰባት ትሃሲ ከም ዝነበርካ ክርዳእካ እዩ ዝብል ፅሑፍ ኣንቢበ ነይረ። It's very true። ኣይርዳእናን ክንፅሕፍ ከለና፣ ኣይርዳእናን ሸር ክንብሎ ከለና፣ ግን ብዙሓት ሰባት ንሃሲ ኣለና። ብዙሓት ሰባት ኣብ ዲፕሬሽን ክኣትዉ ንገብር ኣለና። ብዙሓት ሰባት ነፀልል ኣለና። ሓንቲ መሊስና ከዓ ሓወይ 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 ከዓ ንብል መሊስና። ፌክ ኣይንኹን ፕሊስ። Let's be እቲ ሓቂ መሰረት ንግበሮ። ካብ ሓቂ ተበጊስና ንኸይድ። ሓቂ ጥራይ ተድሕነና። ክስቶ የድሕነካ፣ ፖለቲከኛ የድሕነካ፣ ገለ የድሕነካ፣ ገንዘብካ የድሕነካ። እንኮ ኣብዚ ዓለም ተድሕነካ ሓቅነትካ ጥራይ ተድሕነካ። ስለዚ let's be ሓቅነት፣ ሓቂ ጉዕዞና ንግበሮ፣ ሓቂ መሰረትና ንግበሮ፣ and እቲ ንገብሮ ኩሉ ነገር ከዓ ብሓላፍነታዊ ንግበሮ። ስለዚ እዚኣ ነይራ ናይ ሎማዓንቲ። ፕሊስ ሸር በሉ ናብ ካልኦት ሰባት ክበፅሕ። ኤኒ ሕቶ እንድሕር ኣለኩም ኮይኑ ኣብዚኣ ክምልስ። ኤንድ ኩላኹም ኣብዚ ኮመንት ትፅሕፉ ፀናሕኩም ከዓ thank you so much። I think ሓንቲ ሕቶ ትመስል ርእየ ነይረ። ፔተር፣ ሰላም ሰላም ፔተር። I am not interested in political too. However, you are an exile because of political right. Anyway, I appreciate your always be, but don't diminish those who do their best. I am not ፖለቲከኛ ክኸውን ዝደሊ ሰብ just go study። ኣብ ሶሻል ሚድያ ጥራይ ኮንካን ክትመሃር። Go study፣ መፅሓፍቲ ናይ ፖለቲካ ኣንብብ፣ ኪድ ተምሃር፣ ከም ሞያ ሕዞ። ብሶሻል ሚድያ ጥራይ ፖለቲከኛ ክትኮን ኣይትኽእልን ኢኻ። You can't be ብሶሻል ሚድያ ፖለቲከኛ። Take some course, okay? But I don't ንዝኾነ ሰብ ኣብ ፖለቲካ ክትነጥፍ ክብሎ ኣይደልን እየ። ክነጥፍ ኣለዎ፣ but ቀዳምነትካ እንድሕር ኮይኑ ንሱ ፀገም ዝበሃል የብሉን። Okay, thank you ማእከል ሓወይ፣ ንስኻ መስና። Thank you ኤዱ ሓብተይ፣ thank you ኤዱ። ወዲ ሃብታም ወዲ ድኻ፣ ኣብ ኤርትራ ኣበይ ቤት መሸጣ መፅሓፍቲ ክረኽባ ይኽእል? Oh my gosh፣ ሪኦ ኣብ ኤርትራ ኮይኑስ መፅሓፍቲ ቤት መሸጣ ዘሎ። ሓወይ I am not sure እንድዒ I don't know ምናልባት ክሓትት እሞ ክሰደልካ ምናልባት እምበር I'm not ርግፀኛ ኣይኮንኩን። Thank you so much ቶሚ። Thank you ቶሚ። So any ሕቶ ዘለዎ ሰብ and እታ ቻለንጅ ና ሎማዓንቲ ርኢና ኢና ምሽ? ቲክቶክ ይኹን ፌስቡክ ይኹን ዩቱብ ይኹን ዘይጠቕመና እንድሕር ኣሎ ኮይኑ ሎማዓንቲ ደሊት ክንብሎ ተሰማሚዕና ኢና ኩላትና፣ ራይት? ተሰማሚዕና እንዲና። ቲክቶክ፣ ፌስቡክ፣ ኢንስታግራም፣ ስናፕቻት፣ ገለ መለ ገለ ገለ whatever ዘይጠቕመና ዘሎ ሎማዓንቲ for the sake of following follow ንብሎም ዘለና ሰባት ኣንፎሎ ግበርዎ። ኣነ ይስምሪ ሓደ ሓደ ግዜ 10,000 ፎሎዊን ይርእዎም ኣብ ሰባት፣ ኣብ ናይ 10,000 ሰባት ፎሎ ግብ ሆሆ ሊስን፣ ካብ 50 ሰባት ንላዕሊ፣ ካብ 30 ሰባት ንላዕሊ ከማን ፎሎ ምግባር ኣየድልየካን እዩ ህይወትካ። It's too much, too much ስትረስ እዩ። 30 ሰባት ኣኹልካ ፋይናንስ ሓደ ክልተ ዝሕግዙኻ ብፐርሰናል ዲቨሎፕመንት፣ ብናይ ስድራ ቤታዊ፣ ብናይ መንፈሳዊ፣ ካብ 30 ሰባት ንላዕሊ ድሕር ፎሎ ትገብር ኣለኻ ኮንካ you are crazy, you are crazy። ጸሊልካ ኣለኻ። You are literally crazy ኮንካ ኣለኻ። ስለዚ ካብ 30 ንላዕሊ ሰባት ፎሎ ካይትገብሩ ጋይስ፣ ሓደራኹም፣ ሓደራኹም። ፖለቲከኛ እንድሕር ኮይኖም ክልተ ኣኽልኩም እዮም። ስፖርት እንድሕር ኮይኖም ክልተ ድም ሓደ ኣኽልኩም እዩ። ምዝንጋዕ እንድሕር ኮይኖም ሓደ ክልተ ኣኽልኩም እዩ። ኣዘርዋይስ እንድሕር 100 ሰብ 1,000 ሰብ እንድሕር ፎሎ ትገብር ኣለኻ ኮንካ that's too much, that's too much። ንኩሎም ፎሎ ክትገብሮም that's too much። ስለዚ ፕሊስ ኣብልዎ። ኣነ ብወገነይ ሶሻል ሚድያ ዘይጠቅመኒ ኩሉ ደምሲሰዮ ብጀካ ዩቱብ፣ ኣምላኽ ይመስገን። Thank you ሩታ። ሩታ ከዓ ኩሉ ደምሲሰዮ ትብለና ኣላ። Thank you ሩታ። Good job, good job ሩታ። Good for you። So ስለዚ ምድምሳስ ማለት ኣብ ህይወትካ ገለ ነገር ምጉዳል ማለት እዩ። ንዑ ነግረኩም፣ ሓደ ኣብነት ክህበኩም እየ። Let's say ሳሎን ክትገዝእ ደሊኻ፣ ሓዱሽ ሳሎን፣ ሳሎንካ ኣሪጉ። ኦኬ፣ ሳሎን ኣሪግካ ሳሎን ክትገዝእ ደሊኻ፣ ከድካ ዕዳጋ ከድካ ሳሎን ረኺብካ፣ ሓዱሽ ሳሎን ረኺብካ and ገዚእኻ ኸዓ። ስለዚ እቲ እንታይ ክትገብር ድሕሪኡ? እቲ ኣብ ገዛኻ ዝነበረ ሳሎን እንታይ ትገብሮ? እቲ ኣረጊት ሳሎን እንታይ ትገብሮ? ወይ ሓዱሽ ሳሎን ክትገዝእ እንድሕር ኮይንካሲ እቲ ኣረጊት ሳሎን እንታይ ትገብሮ ኣለካ? ኣብ መኽዘን ትእትዎ ወይስ ብጎኒ ተቐምጦ? እንታይ ትገብሮ? ወይ ብሓንሳብ ምስቲ ሓዱሽ ታሽም ተቐምጦ፣ ምስቲ ሓዱሽ ሳሎን እንታይ ትገብሮ? መን ኣለ ዝነግረኒ እስኪ ሓደ ሰብ? ሓዱሽ ሳሎን ትገዝእ ኣለኻ፣ እቲ ኣረጊት ሳሎንስ እንታይ ኢኻ ትገብሮ? ዝነግረን ሰብ የለን። ስለዚ እንድሕር ሓድሽ ሳሎን ትገዝእ ኣለኻ ኮንካ እቲ ኣብ ገዛኻ ዝነበረ ኣረጊት ሳሎን እንታይ ኢኻ ትገብሮ? For sure መጀመርታ ነቲ ኣረጊት ሳሎን ትጉሕፎ ኢኻ። Thank you ውሻይ፣ thank you ፊል ሓወይ። ነቲ ኣረጊት ሳሎን እንታይ ትገብሮ? ትጉሕፎ። ድሕሪኡ ሓድሽ ሳሎን ክትእቱ። What if ነቲ ኣረጊት ሳሎን ካይጓሓፍካ ሓድሽ ሳሎን እንድሕር ክትገዝእ ጀሚርካ እንታይ ትገብር? እንታይ ምገበርካ? ከመይ ይመስል እቲ ገዛኻ? ግዕዛ ይመስል ምሽ ዶ? ቦሰሮ ትበሃል ኢኺ ወይ ቦሰሮ ክትበሃል ኢኻ። ምክንያቱ ሓድሽ ሳሎን ኣብ ኣረጊት ሳሎን ገይርካ ኣለኻ። ወይ ድማ ኣብ ርእሲያ ክዳንሲ ከይደ እንድሕር ክዳን ገዚኣ ሓድሽ ኣብ ርእሲያ ክዳን እዚኣ እንድሕር ገይረያሲ ሰብ ክፀርፈኒ እዩ፣ ራይት? እንታይ ይብል ኣሎ እዚ ሰብ እዚ? ሙቐት ክውድኣኒ ብኩሉ ነገር ከብል። ስለዚ ኣእምሮኻ ቦታ ንግደፈሉ። እቶም ፎሎው ኢልናዮም ዘለና ሰባት፣ ዘየድልዩና ሰባት ኣቲና ሕጂ ኣንፎሎው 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 ንበሎ፣ ንደርብዮም፣ ነውፃዮም ንዖም ካብ ህይወትና። መታን ሓድሽ ነገር እንድሕር ክንስሕብ ኮይና ገለ ሰብ እንታይ ይብለኒ? ትምህርቲ ምርዳእ ኣቢኒ፣ ሓድሽ ነገር ምሓዝ ኣቢኒ፣ ብዙሕ ፌስቡክ እዚ ነዊሕ ቪድዮ ክሰምዕ ኣይክእልን እየ፣ ኦድዮ ቡክ ክሰምዕ ኣይክእልን እየ። ያ ከመይ ጌርካ ትሰምዕ? መዓት መዓት ኩንታላት መሊኡ ኣብቲ ገዛኻ። እቲ ኩንታላት ዘሎ ባ ደርብዮ ቅድም ወዲ ሓወቦይ። You have to throw it out። እቲ ኩንታላት ዘለዎም እቶም ኣብ ቲክቶክ 1,000 ድዮም 2,000 ድዮም ፎሎው ኢልካዮም ዘለኻ ደምስሶም። እቶም ኣብ ፌስቡክ ኣብ 1,000 ድዮም 2,000 ፎሎው ኢልካዮም ዘለኻ ደምስሶም። እቶም ኣብ ቲክቶክ ኣጉድሎም። ዘየድልዩኻ ኣጉድሎም፣ ዘድልዩኻ ጥራይ ብል። At the end of the day ወላ ሓደ ሰብ ገዛ ክራይካ ዝኸፍለልካ ሰብ የልቦን። ወላ ሓደ ሰብ ሓሚምካ ናይ ሕክምናኻ ዝኸፍለልካ ሰብ የለን። እንኮ ነገር ዝገብረልካ ሰብ ምስ መትካ ጎፋንድሚ ከዋፅኡልካ እዮም for sure። ስለዚ እዚኣ እንድሕር ኮይና ምርጫኻ it's okay። እንድሕር ዘይኮይኑ ግን ጉሓፎ። ዘለክ ዘየድልዩኻ ነገራት ጉሓፎም መታን ሓድሽ ነገር ክትእክብ። ስለዚ thank you ቲቲና። ናይ ወፍሪ፣ ናይ ፋይናንስ፣ ስፖርቲ፣ ናይ ቀረፅ ግብሪ፣ ናይ ዶክተራት ፈለው እንተልካ ካልእ ተወሰኽቲ እዮም። ፅቡቅ፣ ከምዚኦም ዓይነት ፎሎ ክትገብር ፅቡቅ እዩ። እንተዘይኮይኑ ግን 30 ሰባት መስሓቅ ጥራይ ፎሎ ትገብር እንድሕር ኮይንካ፣ ዋ ንሓወቦይ ህይወት ኮ ሲሪየስ እያ ኮ፣ ቨሪ ሲሪየስ ኮ። ገዛ ክራይ ኣሎ፣ ናብራ ኣሎ፣ ህይወት ኣሎ፣ ቆልዓ ኣሎ፣ ሰበይቲ ኣላ፣ ገለ ኣሎ፣ lot of thing ኣሎ። ስለዚ ፕሊስ ቀዳምነትና ንስራዕ፣ ቀዳምነት ክንህቦ ዘለና ቀዳምነት ንሃቦ። And I think እዚኣ ነራ ናይ ሎማዓንቲ። I know ምሳኹም ድሕሪ ዕላል ጀሚርካ ኣይግደፍን እዩ። ስለዚ ዓዓቕምና ንዋሳእ፣ በብዘለናዮ ኩላትና እቲ ክንገብሮ ንኽእል ነገራት ንግበር። ተሓባቢርና ከዓ ነንእሽተይ ፀፀር ዝደረበናዮ ኣብ መወዳእታ ሓደ ዓብዪ ክንድምባ ኮይና ሓደ ክትገድፈልና ትኽእል እያ ማለት እዩ። ሓደ ግዜ ሲ ሓደ ሰብኣይ ሲ እንታይ ኢሉ መሲልኩም? ወርቂ ጥፊኡ ኣብ ገዛ ኮይኑ ወርቂ ይፍትሽ ነይሩ። ሕጂ ወርቂ ይፍትሽ ይፍትሽ እናፈትሽ እናፈትሽ ከላ ኣብቲ ደገ ኮይኑ ይፍትሻ ነይሩ። ኣብ ደገ ቋሕ ዝበለት ብርሃን ነይሩ ወይ ድማ ወርሒ ነይራ ሽዑ ግዜ። ኣብቲ ደገ ኮይኑ ይፍትሽ ነይሩ። ብዙሕ ግዜ ይፍትሽ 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 ነይሩ። እናፈትሽ እናፈትሸ ከባቢ 2 ሰዓት 3 ሰዓት ገይሩ ወርቂ ድለይ ትበልካ ካብ ወርቂ ምርካብ ተሳኢና። ኣበይ ከይዳ እናበለ ይፍትሽ ይፍትሽ። ሕጂ ኣጋጣሚ ለይቲ ምድሪ ሓደ ሰብ ዝሓልፍ ነይሩ፣ መገዲ ይሓልፍ ነይሩ። ርእይዎ ክፍትሽ ርእይዎ። ሰላም ዝሓወይ ደሓን ዲኻ? እንታይ ደኣ ጠፊእካ? ገለ ኢልዎ። ወርቂ ጠፊእኒ ኢልዎ። ኦ ወርቂ ጠፊእካ ኢልዎ። ይፍትሽ ምስኡ እሱ ኸዓ። ኣበይ ጠፊእካ? ይፍትሽ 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 እናፍትሽ እናፍትሽ ስኢኖማ። ዳርጋ ሰዓት ከዓ ፈትሽ ምስኡ። ኣበይ ዲኻ ጥፊእካያ ኢሉ ሽዑ ይሓቶ እዚ ሰብኣይ ተገሪሙ ማለት። ምክንያቱ ብርሃን እዩ ዘሎ፣ በቃ ወርሕስ ኣዝያ ድሙቕ ብርሃን ሰዲዳ ነይራ። ኣበይ ጥፊእካያ ኢልዎ። ዋ ምጥፋእ ደኣ እኮ ኣብ ገዛ እያ ጥፊእያ ኢልዎ። ዋ እሞ ንምንታይ ደኣ ኣብዚ ንፍትሽ ኣለና ኢልዎ። ኖ ኖ ኣብዚ ብርሃን ኣለዎ፣ ኣብቲ ገዛ ጸልማት እዩ ዘሎ፣ ኣብ ጸልማት ከመይ ገይረ ክፍትሻ፣ ኣብዚ ብርሃን መጽየ ዝፍትሻ ኢልዎ። ካብ ወርቂ ኣብ ገዛ ጥፊእዋ፣ ንሱ ግን ኣብ ግዳም ከይዱ ይፍትሻ ነይሩ። እቲ ሰብኣይ ክላ ተጸሊልካ ኢኻ ንስኻ፣ ኪድ ኣብ ውሽጢ ከድካ ፈትሻ ኢሉ ገዲፍዎ ከይዱ። ዝበዛሕና ሓጎስና፣ ዓወትና፣ ፍሽኽታና፣ ፍቕርና፣ ሃብትና፣ በቃ ምኽኒት መንበሪና ኣብዚ ምድሪ ካብ ደገ ኢና ንደልዮ። But in fact everything is ምሳና እዩ ዘሎ። ቲቲ ምስ ቲቲ እዩ ዘሎ፣ ናይ ቲቲ ምስ ቲቲ እዩ ዘሎ፣ ናይ ፍናን ምስ ፍናን እዩ ዘሎ፣ ናይ ደጀን ምስ ደጀን እዩ ዘሎ፣ ናይ ዓወት ምስ ዓወት እዩ ዘሎ፣ ናይ ማእከለ ምስ ማእከለ እዩ ዘሎ። ኣነ ኣብ ውሽጠይ ዘሎ። ሎማዓንቲ ተበጊሰ ከንብብ፣ ሎማዓንቲ ተበጊሰ ክመሃር፣ ሎማዓንቲ ተበጊሰ ክቕየር መን ይሕዘኒ? ብጀካ ንዓይሲ፣ ብጀካ ኣነ ንባዕለይሲ፣ ኣነ ንኣነ ወይ ድማ ባዕለይ ንባዕለይ እንተዘይኮይኑስ መን ይሕዘኒ? ካይተንብብ ኢሉ ዝሕዘኒ ሰብ መን ኣሎ? ከይትመሃር ኢሉ ክሕዘኒ ዝኽእል ሰብ ፍጡር ኣሎ ድዩ ኣብዚ ምድሪ? የልቦን እኮ። ስለዚ እቲ መብራህቲ ወይ እታ ወርቂ ጠፊኣ ዘላ ኣብ ደገ ኣይኮነትን ዘላ። እታ ወርቂ ኣብ ውሽጥና እያ ዘላ። ስለዚ እታ ወርቂ ኣብ ውሽጥና ስለ ዘላ let's go back ናብ ውሽጥና ንዳህስሶ። እቲ ዝድርበ ዘለዎ ነገራት ኣውፂና ኣላሊና እታ ወርቂ ንርከባ። ድሕሪ እታ ወርቂ ኩሉ ነገር ክትህበና እያ ማለት እዩ። እንተዘይኮይኑ ግን ከምቲ ዓሻ ሰብኣይ ወርቂ ኣብ ገዛ ኣጥፊኡ ኣብ ደገ ብርሃን ስለ ዘሎ ኣብ ብርሃን መፂኡ ዝፍትሽ ሰብ ከምኡ ከይንኸውን ንጠንቀቕ። እዚኣ እናበልኩ በዚኣ ክፍለየኩም እየ። ቀፃሊ የራኽበና። ሰላም መዓልቲ።